ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነዚ ጫካ ጎደሎ፣ ነጸልካዮም ጸረካዮም ዝረኽቡ፣ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ሕጂ ናበይ ኣሎ? ናበይ ናቕፋ ሕጂ ናበይ ኣሎ? ጅግና ይካሎ። ድምፂ እልልታ ይበስዕ ኣሎ። ሓይሊ መግዛእቲ። ሃየ መንእሰይ ኣርክቦ ጅግና። ባዳና። ይከኣሎ ኩሉ ዝከኣሎ፣ መብጫካ ዘይብሉ ጎደሎ። ኣንተልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናበይ ናቕፋ ሕጂ ናበይ ኣሎ? ይከኣሎ፣ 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 ይከኣሎ። ኣብ መጋቢት ወጸ ካብታ መዝገብ፣ ንቕልጡፍ መጥቃዕቲ ንድብድብ። ምጭራስ ፍጻመ ዘየላዝብ፣ ይከኣሎ ኸደ ብዘበዘብ። ይከኣሎ ኸደ ብዘበዘብ። ሓመድ ድቤ ናበይ ንኸርክብ ይከኣሎ። ሓመድ ድቤ ናበይ ንኸርክብ ይከኣሎ። ይከኣሎ። ዕርዲ ሓራስ ሓርማዝ ዕርዲ ጉምባ፣ ዕርዲ ዘንቆልቁል መሩባ። ፈለጥና ረኺቦም ጸበባ፣ እኩት በለን መሬት ምስ ተኸባ። ተኸቢበና ቆባይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይኩብኩብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣብ ዓበትና ናብ ቃሕተም ሰዓታ፣ ኣብ ዓበትና ናብ ቃሕተም ሰዓታ። ኣይረኸብኩን ስኢነ መሰታ፣ ጽሒፍካያ ዛንታ፣ ይከኣሎ፣ ጽሒፍካያ ዛንታ፣ ይከኣሎ፣ ይከኣሎ፣ ኮኾብ ምድረ ሰማይ፣ ስዩም ኣበልካዮም ዛህላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ በሉ በጸሓይ፣ ይከኣሎ፣ ከምዚ ሕጂ በሉ በጸሓይ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይኹብኩብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት፣ ባና ናጽነት፣ ባና ናጽነት። ባና ናጽነት። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ኣምሲኹም፣ ከመይ ውዒልኩም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ንሎሚ ምሸት ክኸውን ኢልና ሒዝናዮ መጺና ዘለና ኣርእስቲ ከምዚ ፖስት ጌርናዮ ዘለና ኣፍንጫ እንተተሃርመት ዓይኒ ትነብዕ ዝብል ኣርእስቲ ኢና ክነምሲ። ሰናይ ምክትታል ግበረልና። ኣብዚ ኣርእስትና ኣተኪርኩም መብርሂ ክትህቡ ትደልዩ ኸኣ ካብቲ ልሙድ ብኢንባክስ ሃይ በሉን ኢኹም። ሰናይ ምክትታል፣ ሰናይ ምሸት። ኣቤት! እንታይ በሃል ነዚኣ ደይወላዕኹልኩም ሓሚምኩም ቀኒኹም ብዙሓት ምሽ? ሰላም ሰላም ኩልኹም እቶም ትኣትዉ ዘለኹም ብምሉእኹም ካብ ራስ ቄሳር ክሳብ ራስ ዲመራ ሕጂ ብምሉእኹም ሸረር መሚቲ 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 ሸሽሕ ሸሽሕ ሂበኩም ኣለኹ ምሉእ። እስኪ ሳዕስዑ እስክታ ሰይ። ኣዝብሎ እስክታ። ሕጂ ዝሓይሽ፣ ሕጂ ዝሓይሽ፣ ሕጂ ዝሓይሽ፣ ውይ፣ ውይ፣ ሕጂ ዝሓይሽ። ሕጂ ዝሓይሽ ፍትን፣ ሕጂ ዝሓይሽ፣ ሕጂ ዝሓይሽ ስዕቦ፣ ሕጂ ዝሓይሽ። ኢልናዮ ነበርና ግደፍ የሰማዓት፣ ንሕጊ ተገዛእ ሰላም ተባዓት። ዋዛ ይብሉን ሓዊ ዳሕራይ ከይትንፈስስ፣ በንዚን ተለኺኻ ክርቢት ኣይትገርፍስ። ሕጂ ዝሓይሽ ህሙኽ፣ ሕጂ ዝሓይሽ፣ ሕጂ ዝሓይሽ ፍትን፣ ሕጂ ዝሓይሽ። ሰብኣያ እዩ ነይሩ 10 ሜትሩ፣ ይስክር ነበረ ኣብ ቅድሚ ባሕወቱ። ታረስያ መጸ ኣግጥም ብወኒ፣ ዋይ ዋየ ዋይ ዋየ ቅናት ሓንኲሉኒ። ሕጂ ዝሓይሽ እውይ፣ ሕጂ ዝሓይሽ፣ ሕጂ ዝሓይሽ ፍትን፣ ሕጂ ዝሓይሽ። ሰይ። ሕጂ ዝሓይሽ፣ ሕጂ ዝሓይሽ፣ ሕጂ ዝሓይሽ፣ ሕጂ ዝሓይሽ። ወዲቐ ተንሲኤ፣ መንገደይ ወዲኤ፣ 7 ዓመተይ ብርሃን ዓይነይ ሪኤ። ክብላ መጺኡ እምብላሊዕ ዋሎ፣ ሃሊሉ ዝመጻ እግሪ ተሰብሎ። ሕጂ ዝሓይሽ፣ ውይ ውይ፣ ሕጂ ዝሓይሽ፣ ሕጂ ዝሓይሽ ድርዕም፣ ሕጂ ዝሓይሽ። ፈጣሪ መስኪኑ ካናቱ ከይበልዕ፣ ንዕርበት መጺኡ ተካል ዝምብላሊዕ። ኣባ ስበር ጎይታ ሒዙ መንጊልዎ፣ ካብታ ተበናደው ኣብ ምዑግ ኣቢልዎ። ሕጂ ዝሓይሽ፣ ውይ ውይ፣ ሕጂ ዝሓይሽ፣ ሕጂ ዝሓይሽ ድርዕም፣ ሕጂ ዝሓይሽ። ሰይ! ፈጣሪ መስኪኑ ካናቱ ከይበልዕ፣ ንዕርበቱ መጺኡ ተካል ዝምብላሊዕ። ኣባ ስበር ጎይታ ሒዙ መንጊልዎ፣ ካብታ ጸበል ፈንቅል ኣብ ምዑግ ኣቢልዎ። ሕጂ ዝሓይሽ፣ ዋይ ዋይ፣ ሕጂ ዝሓይሽ፣ ሕጂ ዝሓይሽ ልቑምጥ፣ ሕጂ ዝሓይሽ። ሕጂ ዝሓይሽ፣ ሕጂ ዝሓይሽ፣ ሕጂ ዝሓይሽ ህሙኽ፣ ሕጂ ዝሓይሽ። ሕጂ ዝሓይሽ ፋሕፋሕ፣ ሕጂ ዝሓይሽ፣ ሕጂ ዝሓይሽ ፋሕፋሕ፣ ሕጂ ዝሓይሽ። እዞም ዝመጹ ዘለዉ ትፈልጡ ዲኹም? ሕጂ ዝሓይሽ ሕምሽሽ፣ ሕጂ ዝሓይሽ፣ ሕጂ ዝሓይሽ ድርዕም፣ ሕጂ ዝሓይሽ። ገና፣ ገና ዝቕጽል ድዩ ኣሎ ብድሕሪት? ሕጂ ዝሓይሽ ሕራይ ዳጊመ ተመሊሰኩም ኣለኹ። ኣብ ኢንባክስ ሃይ ድበልኩም ተለኹም ዕድል ንዓኹም ክበኩም እየ። ሰናይ ምክትታል ይግበረልና ማለት እዩ። ራይ ሃይ ድበልኩም እኳ ኣይመስለንን፣ ናይ ሕጂ ይኮነን። 8:40። ሕራይ፣ ምናልባት ኣብ መንጎ ግዜ እንተረኺብና፣ ምናልባት ኩሉ ግዜ መደብና መደብ ደቂ ሓደ ልቢ ናይ ሰዓት ፕሮግራም እዩ ዘለና። ንውሕ ነብሎ ኢና ሓደ ሓደ ግዜ። እቲ ኣርእስቲ ስፍሕ እንዳበለኒ፣ ብዝኾነ ግን ፕሮግራምና ግን ናይ 1 ሰዓት እዩ። ሰዓትና ከዓ ድሮ 15 ዶ 20 ደቂቕ እንድሕር ብሙዚቃ ኣጥፊእናያ፣ እቲ ተሪፉ ዘሎ 45 ዶ 40 ደቂቕ ንጥቀመሉ ማለት እዩ። እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ምስ ህልው ኩነታት እንታይ እዩ? ኣፍንጫ እንተተሃርመትሲ እዚኣ ትነብዕ። እዚ ክንብል ከለና ከመይ ማለት እዩ? ማሕበር ለማኖ ቁልቁል ኣፋ እንተተደፍአትሲ ኣብዚ ሚድያ ወይ ካብ ሶሻል ሚድያ ብስም ኤሪትራውያን ክሽቅጡ ዝጸንሑ ተወልጄ ናይ ማሕበር ለማኖ ትግራይ ደቂ 40 ንበሎም፣ ደቂ 80፣ ደቂ ከልዓውሎ ንበሎም፣ ዋላ ደቂ ደብረ ዘይቲ እንታይ ይገብሩ ኣለዉ? መልቀስ ከልቅሱ ንርኢ ኣለና ማለት እዩ። ሕጂ ምናልባት ኩሉ ግዜ ንእሽተይ ውራይ ግበር እሞ ፈታዊኻን ጸላእኻን ከተለሊ ይብልዎ። እዚ ሞት ናይ ማሕበር ለማኖ ትግራይ ንኤሪትራ ንዘለኣለም ሓራ ማለት እዩ። ወያነ እንተጠፊኣትልካስ እግዚኣብሔር ኣምላኽ ወሪዱስ ማና ከም ዝኸለሰካ ጥራይ ዝቑጸር ንህዝቢ ኤሪትራ። ካብ ኦሪት ዘፍጥረት ኣብ ልዕሊ ህዝቢ ኤሪትራ ግፍዒ ዝፈጸመ እንተሎ ካብ ዓለም ሙሉእ መወዳድርቲ ዘይብሉ እዚ ኣረሜን ጭፍራ ማሕበር ለማኖ ትግራይ ጥራይ እዩ። ጭፍራ ማሕበር ለማኖ ትግራይ በዚ ኣጋጢምዎ ዘሎ ክሳራ ወይ ዕንወት ናይ ፖለቲካ ወይ በዚ ዘጋጥሞ ዘሎ ናይ ሞት ሕጂ ዝነብዑ ዘለዉ ደኣ እንታ መን እዩ? እንታዎት እዮም? ምኽንያቱ ኣፍንጮም ተተሃሪሞም ዓይኖም ዝነብዑ ተጋሩ ጥራይ እዮም። ሕጂ ኣብዚ ማስ ሚድያ ንሪኦ ዘለና ምስኡ ኣቕልብ ኣቢልና ሕውስ ኣቢልና ክንህብ ኢና። ቅድሚ ኣነ ምእታው ግን ሓደ ሃይ ይብል ኣሎ እሞ ንዑ ክንህበኩም መታን ኣነ መንጎ ምኹላፍ ስለ ዘይፈቱ። ኦኬ። ዮናስ ኣስፍሃ፣ ዮናስ ኣስፍሃ። ሄሎ። መርሓባ ዮናስ፣ ከመይ ኣምሲኻ? ድምፂ ውስኽ ኣቢልካ። ጽቡቕ ኣይ ንጹር የለን ድምፅኻ፣ እስኪ ዕሪ ኣብሎ። ሕራይ ቀጽል፣ ሕራይ ቀጽል። ኦኬ። እንኳዕ ናብዚ ናይ በዓል ናይ ጣና መዓልቲ ግዜ ኣሜን። ኣብጽሓና ሕጂ ኸዓ፣ ከም ዝበልካዮ ኣብቲ መገዲ ኣልፋ ንፋስ ማለት እዩ። ድምፅኻ ዮናስ፣ ድምፅኻ ትሕት ኣሎ፣ ድምፅኻ ዓው በል። ቀጽል። ሕጂ ከመይ ኣሎ? በስተ፣ ሕጂ ጽቡቕ መጺኻ። ጽቡቕ። መጀመርታ ንዓኻን ንኹሎም ኣብዚ መስመርካ ተኸታተልቲ ዘለዉ ደቂ ኤረይ ብምሉኦም ናብዚ እስኻ ብምሉኦም ደቂ ኤረይ፣ ክምክትዎ ዝመከትዎ ናይ ኩሉ ዓመታት ውጽኢት እንኳዕ ኣብቅዓና። ኣሜን፣ ኣሜን። ምኽንያቱ እዚ ኩሉ እዚ ስቕ ኢልካ ዝመጸ ኣይኮነን። ብኽንደይ መኸተን ብኽንደይ እንታይ ሽሙ ግዜኻን ገለ ንስኻ ትስዎ ነበርካ ኩሉ ሰብ ዝፈልጦ እዩ። ደኺምካ ኣብ ስራሕ ውዒልካ ደኺምካ መጺኻ ገዛኻ ተዕርፍ ዝግባኣካ ግን ለይትን መዓልትን ከይተሓለልካ ንምንታይ ስራሕ ነይሩ? ነዚ እቲኦም ኣብ ኤርትራ ኣካላቶም ኣብ እንታይ ሽሙ ነበሩ፣ ንዖም ጎኒ ኾንካ ዝተሰርሐ ስራሕ እዩ እዚ ኩሉ። እዚ ኸዓ ኣብ ኤርትራን ብኣካልን ኣብዚ ሚድያን ዝስራሕ ነበረን ተወሃሂዱ እዚ ውፅኢት እዚ ዝመፅእ ዘሎ። ሕጂ ቀሊል ነገር ኣይኮነን። እዚ ከዓ ብጣዕሚ ብጣዕሚ ክትምስገኑ ዝግባኣኩም፣ ለይትን መዓልትን ከይደቀስኩም፣ ለይትን መዓልትን ህዝብኹም ጎስጒስኩም፣ ህዝብኹም ወዲብኩም ኣብዚ ስለ ዝበጻሕኩም፣ እዚ ፍረ እዚ ናትኩም ጻዕሪ እዩ። ናይ ኩሉ ነፍሲ ወከፍ ኤርትራዊ ኣብ መትከል ጸኒዑ ደው ዝበለ እዩ ሕጂ ንሪኦ ዘለና እዚ ኩሉ። ስለዚ ሕጂ ከዓ እዞም ዕሱባት እዚኦም እንታይ ሽሙ ተጋሩ ክኸዶም ከለዉ ሕጂ ነብሎ ኣነ ሄኖክ እስኻ ጥራሕ ኢኻ ትፈልጦም ኣለኻ። ልክዕ ኣንዳ ኣብ ልበይ ዘላ ነን ተጋሩ እስኻ ኢኻ ትፈልጦም። ምክንያቱ እዚ ትግራይ ነዚ ወያነ በበይኖም በበይኖም ዝበሃል የለን። ኣንድ ነዚ ኤርትራ ዘሚትዎ ንብረቱን ኩሉ ሓደ እዮም፣ ሓደ እዮም፣ ሓደ እዮም። ሕጂ ኣብዚ እንታይ ሽሙ እዚኦም ዕሱባት ግድን እዮም ከምኡ እንታይ ሽሙ ዓይኖም ተተሃሪሞም። ምክንያቱ ወያኒ ናይ ሻዕብያ ኣካይዳ እንታይ ነይሩ? ነዚኦም ዕሱባት እድኒ ይገብሮም ነይሩ። ነታ ጎንዲ ገረብ ቁረፃ እሞ እቲኦም ጨንፈር ኣብኡ ዘለዉ ብምሉኡ እንታይ ሽሙ ክነቅፅ እዩ ዝበሃል እዩ ነይሩ ኣካይድኡ። ነዚኦም እንስሳት ንዖም ቁልሕ ኢልዎም ኣይፈልጥን እዩ፣ ትፈልጥ ኢኻ ንስኻ። ነታ ገረብ ጥራሕ ንዓ ጥራሕ ንቁረፃ፣ እሳ ተዋፍሮም ዘላ ንዓ ቁረፃ ኣለዋ ኢሉ። ሕጂ እግዚኣብሔር ይመስገን ኣብ ኩሉ ተበፂሑ ናልካ ብኩሉ ተኻቢቡ ብምሉኡ ናይ ሎሚ ምሸት ከዓ መዓት ኣኽባር ዘሎ በቲ ሓይልታት ዓፋር፣ ፍሉይ ሓይሊ ዓፋር፣ ፍሉይ ሓይሊ ኦሮሞ ብምሉኡ ተዋፊሮም ኣብ ተጠንቀቕ ኣሎ። ሎማ ሕጂ እኳ ሎሚ ምሸት መስለኒ ናይ እንታይ ሽሙ ጀሚሮም ኣለዉ ናይ ዓፋር ምብራቕ ህዝቢ። ሕጂ ኣብዚ ናይ መዓልታት ጉዳይ ኢና በፂሕ ኣለና። ዕሱባት ከዓ ዋ እንታይ እሞ ናብካ ሕጂ ኩሎም ኣፎም ሓቲሞም ገሊኦም ሃለውለው ኣለዉ። ኣብ መወዳእታ ከዓ ሕጂ እዚ ኩሉ እንኳዕ ጥራሕ ኣብቅዓና ክብል ዘለና። Thank you። የመስግነካ ነውን ዮናስ ብስመይን ብስም ተኸታተልቲ መደብና የቐንየለይ። መርሓባ። ኦኬ። ዋርሳይ፣ ዋርሳይ ዝሓየለ ወለዶ። ዋርሳይ ዝሓየለ ወለዶ መስመርካ ይሰርሕን ኣሎ። ኦኬ፣ ኣትዩ ኣሎ። መርሓባ ዋርሳይ፣ ከመይ ኣምሲኻ? ሰላም፣ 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 ከመይ ኣምሲኻ? ሰናይ ዝሓወይ፣ ከመይ? ኩሉ ኼር እዩ። ኣብ መድረኽ ኢኻ ዘለኻ፣ ቀጽል። ከመይ ዓዲ ሰላም እዩ? ኩሉ ሰላም እዩ፣ ኼር እዩ። እንታይ ኣርእስቲ ኣርእስኻ እስከ ድገማ? ኣርእስትና፣ ኣፍንጫ ተተሃርመስ ዓይኒ ትነብዕ ትብል እያ። ግርምወ፣ ወላ ማዕኮሮም እምበር ወደይ። እወ፣ ሕጂ እንታይ እዚ? ዓይኒ ተተሃርመት እዚ ክስታይ እንጂ ከምዚ ሓዘል እንዲኻ ጌርካ ዘለኻ ከምዚ ናይ ዞም ኣያታትና። ድሕሪ 10 ዓመት እንዳተረዳእና ዶ ኮይኑ እምበር። በደንብ ተዛረቦ ሕጂ ይርዳእና ኣሎ። ሕጂ ዓይኒ ተተሃርመት ኣፍንጫ ትነብዕ ናይ ብሓቂ። ገሪምኒ ኣብ ሓደ ገሎ ምስ ኮሎ ዝብል ነይረስ። እዚ ወያነ ትውፅዖ ዘላስ ንሕና እዞም ኣብዚ ደገ ዘለና ተቃወምቲ ስትኮን ተቃወምቲ ተፈሊጦም እዩ ኣይሲ። ወረቐት ክንወጡ ኣለና ወያነ ውፃዕ ስለ ዘሎ። ዋ፣ እንታይ እዮም ኮይንዎም? እንታይ ኮን ኮይንኩም እዩ ወያነ? ንመን እዮም ዝቃወሙ ዘለዉ? ንመን እዮም ዝድግፉ ዘለዉ እኳ እዩ ማለት፣ የሕፍረካ። ሕጂስ ወረቐት ከነወጡ ኣለና ናብ ኤምባሲታት ዓለም ብምሕደኛን ብእንግሊሽን ክኸውን ኣለዎ። ሳልሳይ ከዓ ከም ተወሳኺ ከዓኒ ብትግርኛ። በዓል ተወዲ ሰባት ኣድግዮም ከምኡ ኢሎም ዓንተው ዝዛረቡ ነይሮም። እንታይ ዝብል ሓይታት እዩ? ሕጂስ ክትቃወም ከለኻ ነቲ ህዝቢ ዲኻ፣ ነቲ ምሕደራ ናይ ኤርትራ ዲኻ ትቃወም ዘለኻስ፣ ዋላ እቲ ናይ ኣንድነት፣ ኣብቲ ናይ ኣንድነት ናይ 50ታት ዝነበረ እዮም ክምለሱ ደልዮም? የሕፍረካ እቲ ናቶም ክስታይ ብጣዕሚ ኣሰካፊ እዩ። ሕጂ ኣነ ትም ኢለ ዝሰምዖም ነይረ። እንታይ እዮም ዝብሉ ዘለዉ ብዛዕባ ወያነስ? ወያነስ እዚ መንሽሮ ወያነስ እንኳዕ ጠፋኣልና ካብ ዝቐርኒ ኣፍሪቃ። እዚ ህዝብታት ቀርኒ ኣፍሪቃስ ብሰላም ነብር። ሄነ ምባልሲ ንወያነ መሊሽካ ሕጂ ሱር ክትተክል ላዕልን ታሕትን ኢልካ ፀፋዕፋዕ ክትብል እሞ ድየሎ ኣብ ክሳይ ድየሎ ኣብ ስራሕ ዝየሎ ወይ ኣብ ታሽሙ ዝየሎ ዞባሲ ሓደ ዞባ እዩ እምበር እዚ እኮ ሓደ መንግስቲ እዮም ዝብልዎ ዶክተር ደብረፅዮን ዝብልዎ እዚ ከዓ ወየ ሓደ ዞባ እዩ። ሕጂ ነዚ ከምዚ ኢልካ ዕንግሊል ክትብል ግዜኻ ከተሕልፍ ገለ መለስ ልቡ ግበሩ፣ ኣብ ልቦም ተመለሱ። እቲ ልቦም ሸይጦሞ እንዲዮም ግን ከም ሰብ ሓስቡ ተኮይኖም እዚ ከምዚ ኩነታት ሲ ኣየድልን እዩ። ምክንያቱ ህዝቢ ኤርትራ ክዕረፍ ተኮይኑ ወይ ህዝቢ ኢትዮጵያ ክዕረፍ ተኮይኑ እዚኦም ጥራይ ካብ ስሮም ክምንቀሱ ኣለዎም። እታ ብረትን ትመፅና ዘላ ኢትዮጵያ ከዓ ሓዳስ ኢትዮጵያ እያ ትመፅና ዘላ። ሕጂ ናይ ቀደም ዝነበረ ካርታታት ኣፍሪሱ፣ ናይ ቀደም ዝነበረ ምሕደራት ኣፍሪሱ፣ ናይ ቀደም ዝነበረ ፋሽስትነት ኣብኡ ዝነበረ ፈሪሱ፣ ስርቂ፣ ምድንጋር፣ ሓሶት እዚ ሙሉእ ተሪፉ ሕጂ ሓዳስ ኢትዮጵያ እያ ትመፀና ዘላ። ሓዳስ ኢትዮጵያ ክትመፀኩም እያ ብለና ነይሩ ጀነራል ስብሓት ኤፍሬም። ሓዳስ ኢትዮጵያ ትመፀና ኣላ። ሕጂ ከዓ ነዚኣ መርሓባ ኢና ክንቅበላ ዘለና እምበር ሕጂ እቲ ናይ ቀደም ክንምለስ ንዑ ከም ዝግበሩ ንዑ ከም ዝተመለሱ ነዞም ሸንኮለል ክንብል የብልና። የለውን እዚኦም ኣብ ስራሕ የለዉ። ሕጂ ነዚ ጥራይ ክነስተውዕለሉ ኣለና እምበር ምስ ዝጠፍአ ኣይንጥፋእ፣ ምስ ዝሃውተተ ኣይንሃውትት። እዚኦም በንበጣ ብዝሓለፈ ቅድሚ ሰሙን በንበጣ ጠፊኦም ሕጂ ካብ ብፅዋር ጠፍኡ፣ በቲ ዝገዝእዎ ፅዋር ብኡ ጠፍኡ። Yes, right. Thank you. ነመስግነካ። ዋርሳይ ዝሓየለ ወለዶ ነመስግነካ። Thank you. ብስመይን ብስም ተኸታተልቲ መጠን ነመስግነካ። መርሓባ። ሕራይ። ኦኬ። ኦኬ፣ ካልኦት የለኹምን ምናልባት ምስቲ ግዜና ኣነ እውን ክጅምር እየ ማለት እዩ ከለኹም። ከይጀመርኩ ከለኹ እየ ኣነ ዝፈቱ መደምደምታ ክገብረሉ ስለ ዝደሊ ኣብዚ ሕግታት ናይ ዝገዛና ከዓ ከምኡ እዩ። ምክንያቱ ቅድም ነቶም ኦድየንስ ንዓርካ ኣብ መወዳእታ ባዕለይ ክዛዝሞ ስለ ዘለኒ ማለት እዩ። ክዛዝሞ እየ፣ ክዛዝሞ እየ፣ ባዕለይ ክዛዝሞ እየ ስለ ዝኾነ እቲ ሕጊ ማለት እዩ። ሕራይ እምበኣር ምናልባት እዚ ኣፍንጫ እንተተሃርመትሲ ዓይኒ ትነብዕ ዝበሃል ምስላ ኣፍንጫ እንታይ እያ? ጎረቤታ ስጋኣ ስለ ዝኾነት እያ። ወያነ ኣብ ትሕቲ መሬት ኣትዩ ኣብዚ ሰዓት እዚ መስተርሆት ህዝቢ ኤሪትራ ንውሉድ ወለዶ ዳርጋ ብሕጂስ ን150 ዓመት ንበሎ 250 ዓመት ዘይኮነሲ ንመዋእል። ምክንያቱ ወያነን ሰይጣንን እንተተሳዒሩ ዓለም ናፃ ኮይና እያ። ፃባ ሓንቲ ላም ትሰቲ ፍረ ሓንቲ ግራት ትበልዕ ማለት እዩ። ብሓፂሩ ብዘይ ቀልዓለም ዘርኢ ትግራይ ድበለ እንተጠፊኡሲ ሓላል እዩ። ብዘይ ቀልዓለም ናተይ መርገፂ ሓንቲ እያ። እዚ ዓጋመ ወያነ እዩ፣ እዚ ዓድዋ እዩ፣ ከምኡ ዝበሃል የለን። ትግራዋይ ክነብር ኣብዚ ዓለም ፍቀደሉ እዩ፣ ግን ስልጣን ክሕዝ የብሉን ትግራዋይ። ናተይ ፕሪንስፕል እዚ ትግራዋይ ስልጣን እንተሒዙን ሰይጣን እንድሕር ነጊሱን ኣብዚ ዓለም የለን። ብፍላይ ህዝቢ ኤሪትራ ከባቢ ቀርኒ ኣፍሪቃ ማለት እዩ። ትግራዋይ ስልጣን ክሕዝ የብሉን። ትግራዋይ ኣብቲ ናይ 60ታት ናይ 70ታት ሰብ ትግራዋይ ሰብ ዲኻ ዋላ ትግራዋይ ዝብል ዋልቆ ተተረኸቡ ኣብኡ እንተዘይተመሊሱ ንሕና ሰላም ኣይንነብርን ኢና ብዘይ ቀልዓለም። ንሕና ክንነብር እንተኮይንና ጥራሕ ወይ ቀርኒ ኣፍሪቃ ሰላም ክነብር እንተኮይኑ ስልጣን ናይ ትግራይ ክምንጠል ኣለዎ። ከም ሰብ ህዝቢ ትግራይ ክነብሩ እምበሩ ተደልዮም ሓረስቶት ይኹኑ፣ ተደልዮም ኩዕንቲ እረዩ፣ ተደልዮም ነጋዶ ይኹኑ፣ ተደልዮም ሸቃጦ ይኹኑ፣ ድሌቶም ይኹኑ። ስልጣን ንትግራዋይ ፎርማ የብሉ። ፎርማ ዝበሃል የብሉ። ንትግራዋይ ስልጣን ሂብካዮን ሓንቲ ማይ ትመስል ማኪና ሂብካዮን ዋጋ የብሉን። በቕሊ ወይ ኣድጊ ክትቦ ኣለካ ንትግራይ። ዋላ ፋቺኡ ከማን ኣይኮነን። ዋላ ማኪና ፅዒት ሂብካዮ ከምዚ ንትግራይ እቲ ዋላ ባድላ ሂብካዮ ንትግራዋይ ትፈልጥዎ እንዲኹም። እዚ እቲ ፎርማ ዝበሃል ከዓ ንስልጣን ኣይተዓደለን ትግራይ። ምናልባት ሕጂ ኣብዚ ሕጂ እንታይ እየ ክብል ደልየ ንምንታይ ኣምፅዮ ትግራይ ንሓዋሩ ከይጠፍኡ ወይ እናጠፍኡ ከለውስ መን እዮም ደኣ ዝነብዑ ዘለዉ እንተኢልና ምናልባት ኣብዚ ሕጂ ነዞም ኣብዚ ኣክቲቪስት ናይ ማሕበር ለማኖ ትግራይ ብስም ኤሪትራውያን ሕጂ ኤሪትራ ናይ 30 ዓመት ናይ 40 ዓመት ስልጣን ሃይለ ስላሴ ስልጣን መንግስቱ ሃይለ ማርያም ዝነበረሉ እዚ እኳ ፅኑዓት ኮይነን ኣዴታትና ብዘይ ቀልዓለም። ኣነ ንኤርትራዊት ኣደ ሕበነለ ከም ኤርትራዊት ኣደ ፅንዕቲ ኣብዚ ዓለም የለን። ማህፀና ዓፅያ ን30 ዓመት 40 ዓመት ይሃሉ ኣይሃሉ ንሰብኣያ ትፅበ ዋላ እንተተሰዊእኻ ብድሕሪኡ ትረፈኒ ኢላ ትነቅፅ ማህፀን እንተሎ ተባዕ ኤርትራዊት ኣደ ጥራይ ቅብጥርጥር ዘይብላ ኣብ ዓለም ምእንቲ ትካቦ ምፅወታ ወይ ሓልፍ ኣሎ ኢላ ማህፀና ተዓፁ ኤርትራዊት ኣደ ጥራይ እያ። ግን እንተስ ብዓመፅ እንተስ ብሓደ ሓደ ከዓ ግድን እዩ ኣብዚ 30 ዓመት ወይ ናይ 40 ዓመት ዝነበረ ካብ ዘመን ሃይለ ስላሴ ግድን እዩ ሰብ ክውለድ። ሕጂ ዝበዝሕ ሰብ ላህጃ ናይ ካርነሽም ዝዛረብ፣ ላህጃ ናይ ለገጭዋ ዝዛረብ፣ ላህጃ ናይ ሰራየ ዝዛረብ፣ ላህጃ ናይ ሰራየ ናይ ኣኩሎ ግዛይ ዝዛረብ ሕጂ ዘ ኤርትራዊ ዝመስሎ ኣሎ። ኣብ ኤርትራ እዩ ተወሊዱ ዓብዩ። ሕጂ ኩሉ ግዜ እቲ ሃገራዊ መንነት ዝበሃል ሓደ መጀመርያ ኣለዎ፣ ነናቱ መሰረት ኣለዎ። ሃገራዊ መንነት ኤርትራዊ ዘለዎ ካብ ናዝሬት፣ ካብ ጎጃም፣ ዓዲ ኣምሓራ፣ ትግራይ ስለምንታይ ተሰጒጉ ህዝብና? ዝበደለ ኣይኮነን። እንታይ ደኣ ሃገራዊ መንነት እዩ ኣስጒግዎ። ሃገራዊ መንነቱ ኤርትራዊ ስለ ዝኾነ፣ ኤርትራዊ ኸኣ ክጸንት ኣለዎ፣ ኤርትራዊ ኸኣ ክደኪ ኣለዎ፣ ኤርትራዊ ኸኣ ክጠፍእ ኣለዎ። ኤርትራዊ ኸኣ ጠቕላላ ኣብዚ ዓለም ንምንባር ኣይተፈርዶን። እዚ ብመን እዩ? ብገዛእትታት ናይ ማሕበረ ለማኖ ትግራይ ማለት እዩ። ንሕና ኸኣ ኣብ ኣስመራ ዝተወልደ፣ ኣብ ካርነሽም ዝተወልደ፣ ገለ ሕጂ ብዙሓት ኣለኹም፣ ከም ጽልኢ ገለመታት ገለ መስለኩም። ዝኾነ መበቆል ናይ ትግራይ ዘሎ ካብ ሃመማ ሓኸለ ዘውጽእ ሰብ ተሎ ፍሉጥ እዩ። ኣፍንጫ እንተተሃሪማ ዓይኒ እያ ትነብዕ። ትግራዋይ ተሃሪሙ ኢሉ ዝሓዝን ኤርትራዊ ኣደ ትወልዶ ይብልኒ ኣነ። ዋላ 100 ወለዶ ግን ናይ ትግራይ ክህልዎ ኣለዎ። ቆጺሩ ቆጺሩ እንዳ ዓባዩን እንዳ ኣዲኡ እንተረኺቡ ግድን ይኽበኪ። እዚኦም ሕጂ መበቆሎም ኣብ ትግራይ ተወሊዶም ዝዓበዩ ኩሎም ተጣበቕቲ ናይ ትግራይ ዝመስሉ ሕጂ ራእይዎም። ሕጂ መን እዩ ድበኪ ደሎ እንተ ኢልኩም ሕጂ ብስም ኤሪትራውያን ክሽቅጡ ዝጸንሑ ኣብ ኤሪትራ ዝተወልዱ ኣኽላባት ናይ ማሕበር ለማኖ ትግራይ እዮም። ኣዋልዶም እንተኾና ንምንዝርና ምህራ፣ ኣብ ምንዝርና ዓለም ተዋፊረን ሓዳር ኣፋትሓ፣ ትሕቲ ዕድመ ቆልዑ ስቕ ኢለን ጨውያ፣ ኣረግቶት ኣንስቲ ከለዋ ናይ ኣረግቶት ኣይገብራን እየን። ኣዋልድ እንተኾነ ምኽንያት ዘርኢ ትግራይ ከምኡ እዩ። ትግራወይቲ ብዘይ ሰብኣይ ኣይትሓድርን እያ፣ ትግራዋይ ከኣ ብዘይ ሰብኣይ ኣይሓድርን እዩ። ዋላ ኣድጋ ሓቒፉ ክሓድር ኣሎ፣ ዋላ ጓሉ። እዚ መንጽር እዩ። እመኑሉ፣ ነፍሲ ወከፍ ሰብ ክኣምነሉ። ትግራወይቲ ሰበይቱ እንተስኢኑ ምስ ጓሉ ይሓድር፣ ዋላ ጓል 2 ዓመት ትኹን ኣይገድፋን እዩ። እዚ ናይ ባህሪ ናይ ትግራይ እዩ። ሰይጣን ኣበይ ዋንኡ ኣበይ ገዝኡ እንድሕልና ትግራይ ሰይጣን ክፍጠር ከሎ ኣብዚ ዓለም ክውለድ ከሎ ኣብ ትግራይ ተወሊዱ ወይ ንትግራይ ዝወለደ ዓሌት ወሊዱ ሰይጣን። እዚ ንጽልኢ ንገለ ኣይኮንኩን። ምስሊ ናይ ትግራይ እዚ ባህሪ ናይ ትግራይ ከኣ እዚ ብዘይ ቃል ዓለም እየ ድብለኩም ሕጂ። ሕጂ ስለ ዝጸላእኽዎም ሄኖክ ገለመታት ገለ ትግራዋይ ንዓይ ኣቦይ ቀተለን ኣደይ ቀተለን። ትግራዋይ ብፕሪንሲፕል ግን ኩሎም እቶም ተሰጉ እቶም ተቐትሉ ኩሎም ሰማእታት ኤርትራ ግን ንዓይ ደመይ እዩ። ውልቃዊ ጽልኢ ኣይኮነን ዘለኒ፣ ሃገራዊ ጽልኢ እዩ ዘለኒ ምስ ወያነ። ሃገራዊ ጽልኢ ኤርትራ ሃገረይ ሰላም ክትነብር፣ ህዝበይ ሰላም ክነብር ተኾይኑ ዘርኢ ትግራይ ካብ ስልጣን ክጠፍእ ኣለዎ፣ ክበታተን ኣለዎ ከም ናይ ሓሰር ድርቋ። እዚ ሕጂ እንታይ እዩ እንድሕር ኢልኩም፣ ኤርትራ እንድሕር ከም ሃገር ሪኢኹማ ሰላም ክትነብር እንተኾይና እንታይ ክትነብር ኣለዎ? ትግራዋይ ክጠፍእ ኣለዎ ካብ ስልጣን። ገዛእትታት ኢትዮጵያ ብዙሕ ርኢና እንዲና፣ እወ፣ ከም ትግራዋይ ግን ኣረሜን የለን። እዞም ኩሎም ኣክቲቪስት ሕጂ ንኣብነት ኣብዚ በዋልድ ዝምሰሉ፣ በወዳት ዝምሰሉ፣ ኩሎም እዚኦም እንተሪኢኹሞም ናይ ትግራይ ዘርኢ ዘለዎም። ገሊኦም ጠቕላላ ኣብቲ ዶብ ስለ ዝፈልጥዎ እንተዘይኮይኖም ዋላ ሓንቲ መበቆል ናይ ኤርትራ ዘይብሎም። ከም በዓል ውፉይ ትብልዎም ብገጾም ከይትፈልጥዎም እንዲኹም። ትግራዋይ እኮ ፍሉጥ እዩ ብገጹ። ኣነ ቺፕስ ኣለኒ ኣብ ሓንጎለይ፣ ንትግራዋይ ከተንፍስ ከሎ እየ ዝፈልጦ፣ ናይ ተፈጥሮ ናተይ። ግን ዋላ ብተፈጥሮ ነተሓሳስባ እንድሕር ከይድካ ንኤርትራ ዝጸልእ ኤርትራዊ የለን። ሰላምን ናጽነትን ናይ ኤርትራ ዝጸልእ ዋላ ኣብ ኤርትራ ዘይተወልደ፣ ኣብ ኣሜሪካ ዝተወልደ፣ ኣብ ኣዲስ ኣበባ ዝተወልደ ብሃገሩ ሕሙም እዩ። ዝኾነ ኤርትራዊ ደምን ዓጽምን ዘሎ እየ ዝብል። ዋላ ናይ 100 ወለዶ ስደት ሃለዎ እየ ዝብለኩም ዘለኹ። ኣብ ኣሜሪካ ወለድ፣ ኣብ ኣዲስ ኣበባ ወለድ። ብዓዱ ሕሙም እዩ። እዚ ሕጂ እንታይ እዩ? ሓደ እቲ ካብቲ ናትና DNA ነዚ መግለጺ ናትና። ኣብ ዝተወልደ ወለድ ኤርትራ ሃገረይ እዩ ዝብል። እዞም ኩሎም ናይ 100 ዓመት ተሰጉ ብኸመይ ፈሊጦሞም ኢልኩም ትሓስቡ? ተሰጉ ኣቦታትና ካብ ናዝሬት ካብ ገለ ብሃገሮም ሕሙማት እዮም። ዋላ ኣብ ሃይለ ስላሴ ይኹን ዋላ ኣብ ደርጊ። ብኢትዮጵያዊ ክፍለጥ ዝደሊ ኤርትራዊ የለን። ኣነ ኤርትራዊ እየ ኢሉ። ዋላ ሎሚ ወለድ፣ ዋላ ጽባሕ ወለድ፣ ኣብ ተወልደ ወለድ፣ ዋላ ኣብዚ ኣሜሪካ፣ ካናዳ፣ ኣብዚ ኤውሮጳ እንድሕር ሪኢኹሞ፣ ኣነ ኤርትራዊ እዩ። ብኤርትራውነቱ ኩሉ ግዜ ሕበን ማለት እዩ። ስለምንታይ እዩ ዝሕበን እንተኢልና፣ ሃገራዊ መንነት ኤርትራ ካብ ኦሪት ዘፍጥረት ዝተባረኸ መንነት እዩ። ህዝቢ ኤርትራ ካብ ኦሪት ዘፍጥረት ዝተባረኸ ህዝቢ እዩ። ብዘይ ቀልዓለም እዩ። ዝተባረኸ ህዝቢ እዩ። ናትና እምበር ናተይ ዘይብል፣ ንሕና እምበር ኣነ ዘይብል፣ ንዓና ጥራይ ዝብል። ምኽንያቱ ንዓና እንታይ ይግባእ እንተኢልና ኤርትራውያን ሰላም ይግባኣና። ልዕሊ ኩሉ ኣብዚ ዓለም ምሉእ ሰላም ይግባኣና። ደይናትና ስለ ዘይንደሊ። ኣብዚ ደጋጠመና እንተሪእኹሞ ንዓና ንኤርትራውያን ምብትታን፣ ንዓና ንኤርትራውያን ምድኻም ቀዳማይ ጃንዳ ወያነ ባዕላቶም ብቓላቶም ዝበልዎ እዚ ንሪኦ ዘለና በዓል መለስ ተዛረብዎ። ኤርትራ እንዳሓለፈላ ኣእዳውና ኣጣሚርና ኣይንርእን። ኤርትራ ካልእ ሃገር እያ። ኢትዮጵያ ካልእ ሃገር እያ። ትማዕብል ኣይትማዕብል ኣብ ዓድና መፂኡ ከመሓድር ዝደሊ እንተሎ ኣረሜን ትግራዋይ ጥራይ። ኣብ 98 ኲናት ክእወጅ ከሎ ኤርትራ ክትምዕብል ተራእያቶ ስለ ዝተባህለ ከምዚ ፍላስፋ ወዲ ኤፍሬም ዝበሎ ማለት እዩ። ፍላስፋ ወዲ ኤፍሬም እንታይ ኢሉ? ኣብቲ ግዜ እቲ ናቕፋ ወፅእ ኣሎ፣ ነዳዲ ወፅእ ኣሎ። እዚ እንታይ ኮሎ ጋና ቦብ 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 ነብላ ነዛ ሃገር እዚኣ እንታይ እዩ? መለስ ከዓ ባዕሉ ዳሕዲሕዎ ኣሎ። ንኤሪትራ ንሓልየሎም ኢና ዝብለካ ትግራዋይ ብዙሕ ዝኾነ ሰብ ትርኢ ኢኻ። ዋ፣ ንኤሪትራዊ ዝሓሊ ትግራዋይ የለን። መለስ እንታይ ኢሉ? ኤሪትራ እንዳ ማዕበለት ኣእዳውና ኣጣሚርና ኣይንርእን ኢና። እንታይ ማለት ድዩ? ኣንጻር ኤርትራ ዘይኮነን እዚ። ክሓልፈሎም ማለት ዘበት እዩ። እዎ፣ ምዚ እኮ እንታይ ጸላኢ ኤርትራ ዘይኮነ፣ መን እዩ ደኣ ፈታዊ ኤርትራ? ናይ ባሕሪ ጉዳይ ገና ኢትዮጵያ ብደይ ኣፍ ደገ እቲ ባሕሪ ትነብር እያ ትብል ትግራዋይ ዘይኮነን፣ እዚ ጸላኢ ናይ ኤርትራ ዘይኮነን፣ ምግባት ዘይኮነን። ካብ ቀዳማይ ወራር ስጋዕ ሳልሳይ ወራር ኲናት ምእዋጅ ምግባት ኣይኮነን፣ ጸላኢ ህዝቢ ኤርትራ ዘይኮነን ትግራዋይ። ግደፍ ዝበለ ህዝቢ ኤርትራ ኣሎ፣ ህዝቢ ትግራይ ባ ሰላማዊ ሰልፊ ዝገበረ ኣሎ። ካብ ባሮንቱ፣ ካብ ባድመ ክሳብ ባሮንቱ ተሰነይ ኦምሓጀር፣ ጎሉጅ ኦምሓጀር ዝዘመተ ንብረት ህዝቢ ኤርትራ መን እዩ? ትግራዋይ ዶ ኣይኮነን? ብኣግላይ ዝምሰል ቆምሽጢ ኣዴታትና፣ መረባዕ ኣቦታትና፣ ኩሉ እንዳፍረሱ እንዳዕነው ዝኸዱ ተጋሩ ዶ ኣይኮኑን? ስለዚ እዚኦም ካብ ኦሪት ዘፍጥረት ናይ መን እዮም? ናትና። ካብ መዓስ እዩ? ካብ ዘመነ ሄኖግ እየ ድብለኩም ዘለኹ። ዘመነ ሄኖግ እዩ፣ ዘመነ ዕድመ ናተይ እየ ትነግረኩም ዘለኹ። ዘመነ ኣቦይን ኣባሓጎይን እንተ ትነግረኩም ከኣ እሞ መስደመም እዩ። ኣፍራሶም ጽዒኖም ብጋይት ናይ ህዝቢ ኤርትራ ክዘምቱ ኣቦታትና ኣብ ኣግነት ነብሩ ኣለዉ። እንታይ ኮይኖም? ኢማጂን ጽቡቕ ገዛ ስኢኖም መስለኩም? ንኽነብሩ ስለ ዘይተፈርዶም ጥራይ ብጋይቶም ተዘሚቶም ኣብ ድኽነት ኣብ ኣግነት ከም ዝነብሩ ዝገብርዎም ኣቦታትና ኣጽኒቶሞም። ሃይማኖት ኣስልምና ተባሂሉ ኣብ ግዜ ዘመን ሃይለ ስላሴ፣ ቅድሚ ዘመን ሃይለ ስላሴ ዝነበረ ስርዓት ናይ ወያነ ወይ ነገስታት ናይ ወያነ ንምንታይ እዮም ኣቦታትና ኣብዚ ኩሉ ድኽነት ኣትዮም? ጋሽ ባርካ፣ መበቆል ዓዱ ጋሽ ባርካ ብዘይካ ለበድ ካልእ የለን። መበቆሎም እዋ ዳር ኢሮብ ዝበሃሉ ኣብ ሓንቲ ናይ ንኡስ ዞባ ጎሎጅ ኦም ሓጀር ትርከብ ሓንቲ ዓዲ ኣላ። እዞም ለበድ ንብሎም ማለት እዩ። ወይ ገርሰት ከኣ እንድሕር ደለኹም መበቆል ኦሪጂኖም ኣብዚ ዘለዉ። ካልእ ጋሽ ባርካ ኩናማ እውን ከምኡ ኣሎ፣ ናራ እውን ከምኡ ኣሎ። ካልእ ኩሉ ከበሳ መጺኡ ዘሎ ህዝቢ ኤርትራ እንታይ ኮይኑ እዩ ተሰዲዱ? ንኽነብር ዘይተፈርዶ እዩ። ንኽሰርሕ ዘይተፈርዶ እዩ። ምስራሕ ዝኸልእዎ እዩ። ዝፈትዎ ገዝኡ ወጺኡ ክስደድ ከሎ ሰብ ፈትዩ ይስደድ እዩ ሰብ። ኣብ ኣቦን ኣዲኡን ርስቲ ዝገደፍሉ ክስደድ ከሎ ፈትዩ ኣይኮነን። ብሰንኪ መግዛእቲ ዝወረዶ ስቓይን ሽግርን ፈቐዳ በረኻ ክሕባእ ኣሎ ከም ኣራዊት ምስ ኣንበሳን ምስ ሓርማዝን ኣቦታትና ከላሽኖም ተሓንጊጦም እዮም ዕድሚኦም ሙሉእ ክርተት ኢሎም። ኤርትራዊ ዘይጠሓሰሶ ዱር የለን። እዚ ኩሉ ዋልቃይት፣ እዚ ኩሉ ኣርማጭሆ ጸገዴ ናትና እዩ። ብዘይ ቀልዓለም ኩሉ እዚ ዋልቀታይ ብምሉእ መበቆል ኦሪጂን ኤርትራዊ እዩ። ኣብ ዝበጽሑ ብጽሑ ተጋሩ እሱ ስለ ዝፈልጡ ከኣ እዮም ኣጽኒቶሞ። ሕጂ እንታይ ንምባል እየ? እዚ ህዝቢ ኤሪትራ ንፈትዎ ኢና ኢሎም ብዛዕባ ሓለይቲ ናይ ህዝቢ ኤሪትራ ተመሲሎም እዞም ዝነብዑ ዘለዉ ሕጂ ኣፍንጮም መን ተሃሪሙ? ወያነ ኣፍንጮም እዩ። እቶም ዝነብዑ ዘለዉ ከ ዓይኒ ወያነ እዩ። መን እዮም እዞም ኣክቲቪስት ንብሎም ዘለና? ኣስማቶም ክንደይ ኢለ ክቆጽረልኩም? ሻርባላታ ወዲ ዓጋመ እዮም እዚኦም። ኣባና ዝተገብረ ነገር ዘይተገብረ ነገር የለን። ብልሃጃ ናይ ዓንሰባ ኣምጺኻ ሓደ ትግራዋይ ኣምጺኻ ኮፍ ተብል ኣብኡ ሓረስታይ ርባዕ ዝነበረ እንዳ ኣባሓጉኡ እንዳ ኣዲኡ ዝነበረ። ልሃጃ ናይ ሰራየ ኣምጺኻ ኸኣ ኣኮሎ ግዛይ ትንበር፣ ብልሃጃ ናይ ሰራየ ኣምጺኻ ሰራየ ትንበር። ሕጂ ክንከትት ኢና፣ ሕጂ ከምዚ ክንገብር ኢና። እዘን ኣዋልድ ከኣ ትርእይወን ዘለኹም ሓዳር ናይ ኤርትራውያን ክፋታሓ፣ ተጣቕዓ ኤርትራውያን ከኣ ኣለኽን ሓደ ሓደ ግዜ እቲ ባምባ ዝኾነ ሓንጎልክን። ክስቶ ንፍዕቲ እንድያ። ገለያ ከኣ ትርእይወን ዘለኹም ዕድሜን ሙሉእ ኣብ ምንዝርና ዓለም። ትግራወይቲ ምንዝርና እያ ትምህር። ምኽንያቱ ትግራወይቲ ብዘይ ሰብኣይ ኣይትሓድርን። ትግራወይቲ እንተሓመቐት ኣብ ዓመት 10 ሰብኣይ ትቕይር። እዚ እንዳቦኦን እዩ። ዋላ ሽረ ኺዱ ዋላ መቐለ ኺዱ። እዚ እንዳቦኦን እዩ። ሕጂ ኣብዚ ኤውሮጳ ከኣ ዝበዝሕ እንድሕር ሪኢኹመን፣ እሳተን እንታይ እየን ዝምህራ እንድሕር ሪኢኹመን፣ ስቕ ኢልካ ተጣቕዕ 4000 ዳ 5000 ኮፍ ትብሉ። ንምንታይ? ኣመንዝራ ናይ ትግራይ ትዛረብ ኣላ ኢልኩምሲ ትጭነቑ። ዝገርመኩም፣ ስራሕ ብዙሕ ድዩ ዘለኩም ዘይብልኩም ኮንኩም፣ ዋላ ደይትደኽሙ ዲኹም ኮንኩም፣ ወይስ ነቲ ግዜ ወርቂ ምዃኑ ዘይትጥቀሙ ዲኹም ኮንኩም፣ ኣብ ደይከውን ግዜኹም ዋላ ደቅሱ። ተኽኢልኩም ኣንብቡ፣ ተዘይኮነ ደቅሱ። ኣብ ደይከውን ሕንቅል ሕንቅሊተይ ዝነብር መንእሰይ ሕጂ እንታይ እዩ? እዚኦም ዝበኽዩ ዘለዉ ኣኽላባት ትርኢ ዘለኹም ሕጂ መን እዮም ድሒልና? እዚኦም ናይ ዓድዋ ንእሽተይ ውራይ መግበር ፈታዊኻን ጸላኢኻን ክትፈልጥ እዚ እዩ ዝበሃል ሕጂ። ወያነ እንተሞይቱ ህዝቢ ኤርትራ ሓልፈሉ እምበር ህዝቢ ኤርትራ ኣይጽጉሞን እዩ። ኣብ ዓለም ኣምላኽ ንዓና ዝባረኸና ስልጣን ናይ ማሕበር ለማኖ ትግራይ ተመንጠለ ጥራይ እዩ። እዚ በረኸት እዩ። በረኸት እዩ፣ ናይ ሰማይ በረኸት እዩ፣ ናይ ረቢ ናይ ኣላህ በረኸት እዩ። ትግራዋይ ፍጹም መሰረቱ እንተዘይጠፊኡ ቀርኒ ኣፍሪቃ ሰላም የብላን። ካንሰር ካብ ሕማምካ እንተዘይወፂኡን ትግራዋይ ካብ ስልጣን እንተዘይተባሪሩን ምንባር ዝበሃል ኣይከኣልን እዩ። ብዘይ ቀልዓለም ንምንባርና ዝተሓረመና ኣቦታትና ስጋዕ ሕጂ 60 ዓመት 70 ዓመት ብረት ተሓንጊጦም ዝነብሩ ብሰንኪ ማሕበር ለማኖ ትግራይ። ሰሪሕና ከይንበልዕ መጀመርያ ፍልሰት ደቂ ሰባት ዝኣወጁ ንሳቶም። ካብ ዓዶም ሰጒጎምናስ ናብ ዓዶም ንዑ እንተኢሎምናስ ፈተውትና ኢልኩም ትሓስቡ ብዙሓት ሰባት ኣለኹም። ኣጉል ኣተሓሳስባ ዘለዎ መንእሰይ ብዙሕ ክህሉ ተፈጥሮኣዊ ባህሪ እዩ። ግን እቶም ናይ ወያነ ሜድያታት ከምኡ እንተበልኩም ሓቂ ዝመስለኩም ኣሎ። ነቦይ እንድሕር ካብ ኣዲስ ኣበባ ሰጒጎሞስ ንዓይ ንኣዲስ ኣበባ ምጻእ እንተኢልኒ ትግራዋይ እንታይ ይደሊ? ንዓይ ከጥፍኣኒ ስለ ዝደለየ ሱረይ ሓኺኹ ጥራይ። ሱረይ ሓኺኹ ከጥፍኣኒ ስለ ዝደለየ እምበር ነቦይ ንብረቱ ዘሚቱ እንድሕር ሰጒጉስ ንዓይ ይፈትወኒ? ነቦይ ከርተት ኢለ ዓመት ዘጥረዮ ንብረቱ ዘሚቱስ ንዓይ ይፈትወኒ ኢሉ ዝሓስብ ሰብ ተሎ ኣተሓሳስብኡ ከመዓራሪ ጥራሕ ዘለዎ እዩ። እዞም መብዛሕትኡ ግዜ ሶሻል ሚድያ ኣጠቓቕሙ ዘይንፈልጦ ብዙሓት ሰባት ኣለና። ሶሻል ሚድያ እንተተጠቒምካሉ 30 ካብ ሚእቲ ወርቂ እዩ፣ 70 ካብ ሚእቲ ጓሓፍ እዩ። ግደፎ። ስራሕ ዝሰኣነ ሰብ፣ ስራሕ ዝሰኣነ ሰበይቲ ኣብ ውዕዕ ክትብል ክትውዕል እያ፣ ትሓድር እያ፣ ገለመለ ደድሕሪ። እንድሕር ክትጥቀመሉ ኮንካ ግን ብዙሕ ነገር ኣብ ዩቱብ ኣቲኻ ትመሃረሉ ኣሎ። መሃሪ ቃላት ወይ መሃሪ ከዓ ሰባት እንተረኺብካ እውን ትመሃረሉ ትምህረሉ እውን ኣሎ። እዚ 30 ካብ ሚእቲ ንጠቐመሉ ጽቡቕ። ሕጂ ንሕና ኩሉ ግዜ ናብ ወያነ ንምንታይ ካምፕ ተኸፊቱ እንድሕር ኢልና፣ ወያነ ንህዝብና ዘሚቱስ ካልኣይ ግዜ ከዓ እንደገና ኣብ ዓንኬል መቓብር ናይ ካሰታ ወይ ከዓ ንበሎ ሳንዱቕ ምእታው ማለት እዩ። ንምንታይ ህዝቢ ኤርትራ ኣብ ኢትዮጵያ ዝኸደ ሰላም ዝረኸበ ሰብ ዘሎ ከይመስለኩም? ኣብ መዓስከራት ትግራይ ዘሎ ህዝብና ሰላም ዘሎ ከይመስለኩም? ሰላም ኣሎ ኢሎም ዝጉስጉሱ ግን ዞም ኣፍንጫ ተተሃርመት ዓይኒ ትነብዕ እዮም ሕጂ እዚኦም። ኩሎም እዚኦም ከዓ ናይ ትግራይ መርበብ እዩ። እዚኦም ኣክቲቪስት ናይ ትግራይ እዩ። ዝኾነ እንድሕር ሪኦሞ ኩሉ ግዜ ኣብዚ ሶሻል ሚድያ ዝነብሑ እንተሪኢኹም ማለት እዩ። እዚኦም ኣኽላባት ናይ ትግራይ ናይ ዓድዋ እዮም። ዓድዋ ጠፊኣ ኢሉ ዝበኪ እንተሎ፣ ትግራይ ጠፊኦም ኢሉ ዝበኪ እንተሎ ትግራዋይ ጥራይ። ስለዚ እዛ ውራይ እዚኣ ፍልጥቲ ዶ ኮይናትልና? እወ። ሕጂ እውን ህዝቢ ኤሪትራ እንታይ ተሪፍና ዘሎ? ሕጂ እቲ ጀርዲን ተቐሪቡ እንድዩ፣ ኣራንሺ ምዝራእ ምትካል ጥራይ። ሳላ መን እዩ ተተኺሉ? ሳላ መን እዩ ተመድሚዱ? እዚ ኸኣ ናቱ መድረኽ ኣለዎ። ክብርን ምስጋናን ዝግብኦም ኣቦታትና ኣዴታትና ማለት እዩ። ምናልባት ሕጂ ኩሉ ግዜ እዞም ኤሪትራውያን ተመሲሎም ወያነ ንህዝቢ ትግራይ ይሓልየሉ እዩ፣ ህዝቢ ትግራይ ከኣ ንህዝቢ ኤርትራ ይሓልየሉ እዩ ዝበሃል ኣዘራርባ ኣሎ። 300 ኪሎ ሜትር ዝውንጨፍ ሮኬት ሒዞም ንህዝቢ ኤርትራ ንምጥፋእ ደብዳብ ዘካይዱ ኣብ ልዕሌና ኣጽዋር ሒዞም ዘለዉ ተጋሩስ ንመን ኢሎም ገዚኦሞ ኢልኩም ትሓስቡ? ንመን ኢሎም እዚ ኣጽዋር እዚ ሒዞሞ ትፈልጡ? ንራሻ? ንፈለስጤም? እዚ ንህዝቢ ኤርትራ ኢሉ ዝተገዘ እዩ። ሚልዮናት ዶላራት ንካምፓኒታት ህዝቢ ኤርትራ ክትከል እሞ ህዝቢ ኤርትራ ክትዓኑ፣ ህንጻታት ክጅመር እሞ ነቲ ህንጻታት ንምዕናው ኢሉ ዝተገዝአ ሮኬታት እዩ። ቢልዮናት ዶላራት ዝተገዝአ እዩ። 900 ኪሎ ግራም ዝምዘን ንህዝቢ ኤርትራ መጥፍኢ ቦምብታት ዘለዎ እዩ። ከመይ ኢሉ እዚ ሕጂ ንህዝቢ ኤርትራ ሓውና ኢሉ ትኣምኑ? ከመይ ኢሉ እዚ ንሕውነት ንዓና ንህዝቢ ኤርትራ ንምጥፋእ ዝተገዝአ ኣጽዋርሲ ብኸመይ ኢና ኣሕዋት ክንከውን ኢሉ ዝሓስብ ሕጂ ሰብ? ብመሰረቱ እንድሕር ክንዛረብ ኮይና ትግራዋይ እንታይ ማለት ቃል ብቓል እንተኢልና ትግራዋይ ንህዝቢ ኤርትራ ከጽንት ዝተፈጥረ ሰብ መሰል ሰይጣን ማለት እዩ። ብዘይ ቀልዓለም እዚ ደው ኢልኩም ክትምድርሉ፣ ደው ኢልኩም ክትስንድዎ፣ ብቐይሕ ቀለም ክትሕዞ ዝግባኣካ ኤርትራዊ እዩ። እዚ ንጽልኢ ንገለ ኢለ ኣይኮንኩን። ሓደ መጽሓፍ ክሕተም ከሎ እዚ ንሕና ንስንዶ ዩቱብ ከኣ ክትሕዝዎ ኣለኩም። ክንሕዞ ከኣ ክንጥቀመሉ ኣለና። ስለዚ ቃል ብቓሉ ትግራዋይ እንታይ እዩ? ዳይናሶር ናይ ህዝቢ ኤርትራ ንምጽናት ዝተፈጥረ ኣብ ቀርኒ ኣፍሪቃ እዩ። እዚ ማሕበር ናይ ሰንዓፈሩም እንተደሊኹም እንታይ ማለት እዩ ሰንዓፈሩም? ሰንዓፈሩም በርባዕቲአን ዘለዋ ኩርናዓት ንኤርትራ ጨፍሊቕካ ተረባሒት መን እያ? ትግራይ። ብመን ምራሕ? ብትግራይ። ሰንዓፈሩም የመን ትርከበን፣ ሶማል ትርከበን፣ ሱዳን ትርከበን ጨፍጪፍካ ኣብ ሓደ ነዚአን ንምጥፋእ ማለት እዩ። ንህዝቢ ኤርትራ እዩ ሕጂ። እዚ ህዝቢ ኤርትራ ክጸንት ለይትን ቀትርን ከይደቀሰ ድሓድር ጃንዳ ማሕበር ለማኖ ትግራይ እዚ ንህዝቢ ኤርትራ ፈታዊ እዩ፣ ዓርኩ እዩ፣ ወሊዱ እዩ፣ ተዋሊዱ ከምኡ ዝበሃል እዩ። እቶም 40 ዓመት ዘዕበናዮም ኣኽላባት ናይ ወያነ ኣብ ኣና ዝዓበዩ ከማን ኣይጠቕሙናን ንዓና። ንዓና ከጥፍኡ እምበር ንዓና ከድሕኑ ኣይክእሉን እዮም። ትግራዋይ ኣብ ኣስመራ እንድሕር ተወሊዱሲ ምሳና እንዲ ሓውና እንዲ ክስቶ እኮ ዓርከይ እዩ፣ ክስቶ እኮ ሓወይ እዩ፣ እዚኣ እኮ ኤርትራዊት እያ ትብሉ ብዙሓት ሰባት ኣለዉ። ንኣብነት ሓደ ግዜ ሳሚ ቤስት ዝበሃል ሓደ ተኻቲዕኒ ኤርትራዊ እኮ ኤርትራዊ እየ ድብለካ ዘለኹ ኢሉ። ሓንቲ መርሃዊት ትበሃል ጽልልቲ ነይራ ኣብ ጀርመን ንዓይ ንስብሓት ዝጸረፈት ማለት ንጀነራል ስብሓት። ንሳ እውን ኤርትራዊት እያ። ኣዲኣ ከተልቆስ እንድዒ ነቦይ ክሓቶ። ቅድሚ ኣቦኻ ግን ክትሓስብ ዝግባኣካ ወለዶ ኢኻ፣ ግን ወለዶ ድኹም ዝኾነ ወለዶ እዩ። ሕጂ ነፍሲ ወከፍ ኤርትራዊ እቶም ኣብ ኤርትራ ተወሊዶም ዝዓበዩ ናይ 40 ኮን ናይ 50 በዲኦም በቦም እዚኦም መሓዙት ናይ መን እዮም? ኣፍንጫ ናይ መን እዮም? ዓይኒ ናይ መን እዮም? ዓይኒ ናይ ትግራይ እዮም። ትግራይ እንተተሃሪማ ይነብሑ። ኤሪትራ እንድሕር ተሃሪማ ኸዓ እልል ይብሉ፣ ዊስኪ ሰትዩ ገለ ማለት እዩ። እዚኦም ሕጂ ንዓና ብሃገራዊ መንነት ኣብ ኣስመራ ተወሊዱ ዝዓበየ ትግራዋይ እንታይ ኢኻ? ቀታሊ ኢኻ። ማርያም ግቢ መን የንጠልጢልዎም ኣቦታትና? ተጋሩ ዶ ኣይኮኑን እዮም? ወይ ተወልጀ ኣብኡ ዝዓበዩ ዶ ኣይኮኑን እዮም? ኣምሓራይ እንታይ ይፈልጥ ወዲ ምስኪን? ኣምሓራይን እንስሳን ሓደ ብዘይ ቀልዓለም ዋላ ወታደሮ። እዚኣ ወንበዴ እያ ሰብኣያ፣ እዚኣ ሳሕል በጺሓ መጺኣ እንዳተባሃሉ ኣዴታትና ተቐትላ፣ ተረሸና፣ ማህፀነን ተቐዳ፣ ብሳንጃ መን ድዩ ቀቲልዎም? ተጋሩ ውሽጥና ዝነበሩ ዶ ኣይኮኑን? ስለዚ ሕጂ ንትግራይ ካብ መዓስ ኢኻ ትጸልኦ? ኣብ ዘመነ ሄኖክ እየ ዝነግረኩም ዘለኹ፣ ካብ ደርከብኩሉ። ዘመነ ናይ ኣቦታትና ኣቦሓጎታትና እንተትዕለኩም ከሞ ማእለያ ዘይብሉ ኣብ ልዕሊ ህዝቢ ኤርትራ ዝተፈጸመ ግፍዕታት። እዚ ግፍዕታት እዚ ሕጂ መዋእል ክቕጽል እንድሕር ትደሊ ኮንካ ትነብዕ ማለት እዩ። መን ኢኻ? ትግራዋይ ኢኻ ትቕጽል። እዚ ጠቕላላ ተሓኺኹ መስተርሆት ህዝቢ ኤርትራ ክረክብ እንድሕር ተደልዩ ግን እዚ ጸላም እዚ እንተወጊሑ፣ ኣነ በቃ ደስ ዝብለኒ ዶ? እወ። ጸላም ማለት ቃል ብቓሉ ናይ ህዝቢ ኤርትራ ጸላም ወያነ ትግራዋይ እዩ። ጠቕላላ ወያነ ኣይኮነን ዶ ናይ ሓንቲ ሃገር ኣመሓዳሪ መራሒ ክትገብሮ፣ ኣመሓዳሪ ናይ ሓንቲ ከተማ እውን ክትገብሮ የብልካን። እዚ ስልጣን ዓቕሚ የብሉን ትግራይ። ስልጣኑ ንቕተል ንሕረድ ጥራይ። ምኽንያቱ መበቆል ናቶም እውን ከምኦም እዮም። እንተሪእኹሞም በዚ ናይ በዓል ዒራቕ እንድዮም፣ ንሕረድ ንቕተል ንዝመት ንዘምር ጥራይ። በቃ ካልእ ወላ ሓንቲ ይብሉን። እዚ ስልጣን ንትግራይ ዘይግብኦ እዩ። ሓላፍነት ዓቕሚ ይብሉን። ኣብ ዘይዓቕሙ ከዓ ንሰብ እንተእቲኻዮ ኩሉ ግዜ እንታይ ሓደ ቮልት ኣሎ፣ ናይ ላምባዲና ልቺ፣ እቲ ቮልቱ 120 እንተኾይኑ፣ ንስኻ ምጽእ ኣቢልካ 140 እንተእቲኻሉ ክቃጸል እዩ። ወይ 180 እንተእቲኻሉ ክቃጸል እዩ። ትግራዋይ እኳ ከምኡ እዩ። ኣብ ስልጣን እንድሕር እቲኻዮ ምቅጻል ጥራይ፣ እንታይ ይብሉ። ስለዚ ሕጂ ኩሉ ግዜ ንህዝቢ ኤርትራ ንምጽናት እዚ ኩሉ ኣጽዋር ዝቃጸል ዘሎ እንተሪእኹሞ ሕጂ ሕሰብዎ፣ 300 ኪሎ ሜትር ካብኡ ሲ ንቢሻ ድሃርም ማለት እዩ። ካብኡ ንቢሻ ድሃርም፣ ምኽንያቱ ካብኡ ንዛራ ድሃርም፣ ንህዝቢ ኤርትራ ካብኡ ነስመራ ድሃርም። 300 ኪሎ ሜትር ዝጓዓዝ ናብ መን እዩ? ንራሻ ኣይኮነን፣ ናብ ህዝቢ ኤርትራ እዩ። ፈለማ እዮም ከ ኣይኮኑ ኣብ ርእሲ ከተማታትና ዝደብደቡ ከመይ ገይሮም ንዓና ፈትዉና? ኣብ መዓስከራት ናትና፣ ሰላማውያን ሰባትና ዝደብደቡ ከመይ ገይሮም? ዓድታትና ዝዘመቱ ከመይ ገይሮም? ጥሪትና ዝዘመቱ ከመይ ገይሮም ኣሕዋትና እዚኦም? ሕጂ ነዚኦም ድማ ጻድቕ ሰብ እንታይ እዩ? ኣፍንጫ እንተተሃርመት ዓይኒ ተጋራዋይ ጥራይ። እዞም ኩሎም ኣክቲቪስት ዝረኣኹሞም፣ ተን ኣዋልድ ስቕ ኢለን ኣመንዝራ፣ እቶም ኣወዳት ዝረኣኹሞም በጋሚንዶ ኣኽላባት፣ ኣነ ከምዚ እየ ዶ፣ ወዲ ዓዲ ቀይሕ እየ ዶ፣ ወዲ ገለ፣ ዋላ ወዲ ካርነሽም በለኒ። ሸር በሎ እታ ወዲ ድብል ትግራዋይ እዩ። መን ኢኹም ትብልዎ? ኣለም ዶ ገለ መለ። ትግራዋይ ድቕ ዝበለ ትግራዋይ። ወዲ እኮ ሓደ ወዲ ገለ መለ። ኣብ ትግራይ ኣብ ኤርትራ ተወሊዱ ድዓበየ። ከም በዓል ሳሚ ቤድሮ፣ ከም በዓል ሳሚ እዚ ትብልዎ፣ ሳሙኤል ሃይለ ትብልዎ፣ ተጋሩ እዮም እዚኦም። ስለዚ ብዛዕባ ትግራይ እንድሕር ንስኻ ተሃሪማ ኢልካ ትነብዕ ተኾንካ ግድን እዩ። ኣፍንጫኻ እንተተሃሪማ፣ ኣፍንጫይ ተተሃሪማ ዓይነይ እምበር ዓይንኹም ኣይነብዕን እዩ። ዓይነይ እምበር ዓይንኹም ኣይነብዕን እዩ። ኣፍንጫኹም ተተሃሪሙ ከዓ ዓይንኹም እምበር ዓይነይ ኣይነብዕን እዩ። ስለዚ ትግራዋይ ተሃሪሙ ኢሉ ዝነብዕ ትግራዋይ ጥራይ። እዚኦም ኩሎም ናይ ትግራይ ማሕበር ለማኖ ትግራይ ሕጂ ንሕና ከምዚ ኢና፣ ንሕና ከምዚ ኢና። ሓደ ብመሰረቱ እንታይ እዩ ትግራዋይ ማለት እንታይ ማለት እንድሕር ሪኢኹም፣ ትግራዋይ ማለት ዳይናሶር እዩ። ሰላም ዘይፈቱ፣ ብልጽግና ዘይፈቱ፣ ሽሕ እዩ እንተመሰለ ሕያዋይ ኣይትእመን ትግራዋይ። ልቢ ትግራይ ዝበሃል ትፈልጥዎ ዶ ኣብ ኤርትራ ዘሎ? ኣቦታትና እንታይ ስለ ዝኾኑ እዮም ኣውፂኦሞ? ምንባር ስለ ዝኸልእዎም፣ እከይ ስለ ዝኾነ ግብሮም። እዚ ማህተም እዚ ኣነ ድየ ኣውፂኤዮ? ንስኹም ዲኹም ኣውፂእኹም? ኣቦይ እውን ኣየውፀን፣ ኣቦሓጎታትና እዮም ኣውፂኦም። ልቢ ትግራይ ካብ ብመሰረቱ ብዘይካ ንሕና ካልእ ዝፈልጦ የለን። ኣምሓራ ይፈልጦ፣ ኦሮሞ ይፈልጦ። ስለዚ ነዚ ልቢ እዚ መንቁስካ ነዚ ህዝቢ እዚ ሰላም ክትበሉ እንድሕር ኮንካ ነፍሲ ወከፍ ኤርትራዊ ዕዮ ናትና እዩ፣ ስራሕ ናትና እዩ። እንታይ የሐጉሰካ ሄኖክ ተዝብለኒ ኣነ ተመንየ ይፈልጥ እየ ፓላሶ ክሰርሕ ዶ ገለ መለ። ኣነ ወያነ ጠፊኡ ክርኢ ጥራይ ድየ። ህዝቢ ትግራይ ዝተባታቲኑ ክርኢ ናተይ እቲ ሕልሚ እዩ። ካልእ የብለይን ኣነ። ኣነ ምኽንያቱ ኣብ ዓደይ ይፈልጦ እየ ዓደይ። ሓንቲ ታኒካ እኽሊ ዘሪኤ ቀለብ ዓመተይ ዝእትወላ ዓዲ ኣለኒ። ሃብታም ዝኾነ ዓዲ፣ ቅዱስ ዝኾነ ዓዲ። ብሓንቲ ባኒ ተደሪረ ተመስገን ኢለ ዝስሕቐሉ ዓዲ ኣለኒ። ኣብ ኣግነት ናይ 30 ቅርሺ ዝነብረሉ ዓዲ ኣለኒ። ነዛ ዓደይ እዚኣ ንኸይነብረላ ዝተፈረድኩላ እንተደሊኹም ትግራዋይ ጥራይ፣ ብሰንኪ ትግራዋይ። እናማዕበሉ ትም ኢሎም ኣይርእን እዮም፣ ኣብ ልዕሌና ኲናት እውጁ፣ በዚ ምዝማት እውጁ። እዚ እዩ። ስለዚ ነፍሲ ወከፍ ኤርትራዊ ከቕልበሉ ዘሎ ንጥፍኣትና ዝገዝእዎ ኣፅዋራቶም ከምቲ ቅድሚ 2 ዓመት ዝተዛረብኩኹም ኣብ ትግራይ ዝእጎድ ሓውሲ ኣየርእየና ብለኩም ነይረ። ጥንቁልና ኣይኮነን ናተይ። ብጥንቁልና ኣይከይድን እየ፣ ጠንቋሊ ኸኣ ኣይኮንኩን። ብመን እያ ትጅመር እታ ሓዊ ግን ኢለኩም፣ ብኦም። ምኽንያቱ እከይ ዝዘርእ ብእከይ ይጠፍእ። ኲናት ዝጽሕትር ብኲናት ይጠፍእ። ሓዊ ዝዘርእ ሓዊ ኸኣ ይጠፍእ። እከይ መጋብሩ ትግራዋይ ብእከይ ግብሩ ኸኣ ይጠፍእ። ኣብ ትግራይ ዘሎ ሓዊ ሎሚ ተቓጺሉ፣ ሎሚ ተጀሚሩ ኣሎ። ገና እዩ ግን እቲ ሓዊ። ሕጂ እውን ክትፈልጡ ገና ኣሎ እቲ ሓዊ። ብሰንኪ ኣረሜን ማሕበር ለማኖ ትግራይ ዓድታት ዘይተቓጸለ የለን። ሶማል ብሰንኮም ፋሕፋሕ ኢላ፣ ህዝቢ ኤርትራ ብሰንኮም ፋሕፋሕ ኢሉ። ገና ግን ህዝቢ ኣምሓራ ኦሮሞ ጀኖሳይድ ተፈጺሙ። ገና ግን ህዝቢ ትግራይ እዚ ሕጂ ምናልባት መዓስ እዩ ክፍደዮ ህዝቢ ትግራይ? ንኣምሓራይ ኣድጊ ኢሉ እንዳረገጸ እናሓረደ። ስቪል እየ ዝብለኩም፣ ስቪል ትግራዋይ። ንዋልቀታይ ቆንዳፍ ኣምሓራይ ኢሉ እንዳረገጸ። እቲ ስቪል ህዝቢ እየ ዝብለኩም ዘለኹ፣ ምሽ እቲ ስልጣን። ትግራዋይ ኣብ ንግስነት ፎርማ የብሉን፣ ልቢ ኸኣ የብሉን። ስልጣን ናይ ትግራይ ዘይውዳእ ምስለ ስልጣን ሃይለ ስላሴ ብኸመይ ከም ዝፈረሰ ይፈልጥ እዩ ትግራዋይ። ስልጣን መንግስቱ ሃይለማርያም ብኸመይ ከም ዝፈረሰ ኣይፈልጥን እዩ። ትግራዋይ ንዓለም ዝተቋጻጸራ እዩ ዝመስል። ምስ መን ኢኻ ድባእ ትገልጥን እዩ? ጃንዳ ትግራይ ኣነ ከም ታሪኽ ደለኒ ኢሉ እዩ ዝዛረብ። ታሪኽ ዘለዎ ትግራዋይ የለን። ብታሪኽ ስርቂ፣ ብታሪኽ ምንዝርና፣ ብታሪኽ ሓሶት ተኾይኑ እዚ ናይ በዓል ስብሓት ነጋ ታሪኽኩም ተኾይኑ ታሪኽና ይግበሮ። ካልእ ታሪኽ ኣለውኒ ዝብለን ትግራይ ግን የለን። ናይ ምዝማት ናይ ምዝራፍ ጥራይ። ኣራት ኪሎ ባዕልና ንሕና ከምዚ ኸይድና ገለ ዝበዝሑ ሰብ ኣብዚ ሰብኮ ኣራት ኪሎ ናትና እምበር ናቶም ኣይኮን። ቀዳመይቲ ታንክ ህዝባዊ ግንባር እምበር ታንክ ማሕበር ለማኖ ትግራይ ኣትወትን። ቀዳመይቲ ጥይት ዝተተኮሰት ጥይትና እምበር ጥይት ማሕበር ለማኖ ትግራይ ኣይኮን። ድፋዕ ደፍረሰት ድፋዕና ባዕልና ህዝባዊ ግንባር እምበር ወያነ ኣይፍርስን። ሽረ እንዳስላሴ ባዕልና ሓራ ገይርናዮ። ምሽ ዶ ግደፎ ንኣዲስ ኣበባ። ኣዲስ ኣበባ ኣበይ ከም ዘሎ ካርታ ዘይፈልጥ፣ ሕጊ መርሒነት ፖለቲካ ዘይፈልጥ ከመይ ገይሩ ንኣዲስ ኣበባ ክኸይድ? በይን ከም ትርከብ ኣዲስ ኣበባ ኣይፈልጣን እዩ ትግራይ። ብወግዒ ኸኣ ኢሎም እዮም ማሕበር ለማኖ ትግራይ ኣይንኸይድን ኢና ኢሎም። ጀነራል ውጩ ዝበሎ እንድሕር ደሊኹም ነዛ ጸባብ ርእሲ ኣይንኸይድን ኢላ ዝበለ፣ እዎ ኣይንፈልጥና፣ ናበይ ክንከይድ፣ እንታይ ዓቕምና ኮይኑ ኢሎም። ስለዚ እዚ ኩሉ እዚ ሕጂ ንሕና ምናልባት ኩሉ ግዜ ኣብቲ ንዓና ንጥፍኣትና ንጥፍኣት ኤሪትራውያን ዝገዝእዎ ኣጽዋር ኣብ ትግራይ ዘሎ ራሻ ከምኡ የብላን። ራሻ ከምኡ ሒዛ ኣይጸንሐትን። ብዘይ ቀልዓለም እዩ ዝብለኩም እዚ ሕጂ ድቃጸል ዘሎ። ባዕላ ወሊዓቶ ባዕላ ከኣ ተቃጽሎ ዘላ። ባልባል ከኣ ክብል እዩ ገና። ብስም ኣምሓሩ ብስም ትግራይ ዘይተኣደነ ሰራዊት ዕጢቓ ጸኒሓ። ትግራዋይ ኣብ ውትድርና ኣይጸንሐን። ኣግኣዚ ዝበሃል እዞም ሕጂ ድብለኩም ዘለኹ ነዞም ናይ ኦሮሞ ናይ እንታይ ከም ዝብሎ ቀይሮ ክሃርሙ ኢሎም ዝዕጠቕዎም እንተዘይኮኖም ትግራዋይ ውትድርና ኣይጸንሐን። ትግራዋይ ኣብ ስርቅን ኣብ ምዝማትን ጥራይ። ነቲ ኣምሓራይ ንሻንቅላ ኣሎ እንዲ እንታይ ገዲስና ንዋጋእ እንታይ ገዲስና ንመውት ትብሉ። ትማሊ ነዚ ሻንቅላ ኢሎም 20 ዓመት ንዓም ዝሓለዎም ኣብ ድፋዕ ኮይኑ ንዕኦም ከ ተመሊሶም ቀቲሎም። ስለዚ ትግራዋይ ኣማን ኣለዎ ኢሉ። ትግራዋይ ንሰይጣን ኣማን ዝበሃል የብሉን። ሰይጣን ብርሃን ኣርእየካ ግን ነቲ ብርሃን ኣይበካን እዩ። ትግራዋይ ከኣ ሎሚ ፍሽኽ ክብለካ ምሳኻ ጽባሕ ንግሆ ግን ኣጽዲፍካ ኸይዱ። ካብ ህዝባዊ ግንባር ንላዕሊ ዝገበረሉ ንህዝቢ ትግራይን መሪሕነት ትግራይን የለን። ንህዝባዊ ግንባር ዝኸሓደሲ ንስልጣን ኣምሓራ ወይ ኦሮሞ ክድግፍ ኢልኩም ትሓስቡ? ኣይድንግጽን እዩ። ወያነ ኩሉ ግዜ ስጋዕ ደልዎ ከምዚ ናይ ዝብኢ ጥራይ ድሕንክስ ትግራዋይ ማለት እዩ ብሓጺሩ። እዚ ማሕበር ለማኖ ትግራይ ዝበሃል። ስለዚ ሕጂ ምናልባት ኩሉ ግዜ እዞም ሕጂ ዝነብሑ ዘለዉ ኣኽላባት ነፍሲ ወከፍ ኤርትራዊ ክመሃረሎም ግባእ። ኣፍንጫኦም እንድሕር ተሃሪሞም መን እያ ትነብዕ ደላ እንድሕር እዚኦም ኩሎም እዞም ኣክቲቪስት ናይ ትግራይ። ስለዚ ንሕና ነዚ ኣክቲቪስት ናይ ትግራይ ዘሎ እንታይ እዩ እንተሒልና ኣነ ይሄን ክጋደል እየ ክኸይድ እየ። መን እዩ ትግራዋይ? ትግራዋይ ኣብኡ ደሎ ይጋደልን ሕጂ ብሰዓት እዚ ምሽ ካብዚ ከይዶም ክጋደሉ ኩሎም ክሹፍ ገይሮም ናይ ሓዘን ሪኦሞም። እዚ ጠምጢምካ ዝኾነ ትግራዋይ ጀኾ ትግራዋይ ጅግና ዶ ጅግና ዝበሃል ትግራዋይ ሪኤ ይፈልጥን ኣነ ኣደይ ካብ ትወልደን ንትግራዋይ ኣነ በጻብዕተ ይፈልጦ እየ። ለማኒ ትግራዋይ እወ፣ ወኻርያ ትግራዋይ እወ፣ ስብሓት ነጋ ከማን ኢሎም ወኻርዮም ነይሮም ክሳብ 1967 ብግእዝ። ስጋብ እዚ እንድሕር ትግራዋይ ወኻርያ ኮይኑስ መዓስ ደኣ ጅግንነት ሰሪሑ? እዚ ሕጂ 20 ኣብዚ ቀዳማይ ወራር ሳልሳይ ወራር ኣበየናይ መሪና ደይረኣና? መን ነይሩ ሓላፊ? መን ነይሩ ኣዛዚ? እንታይ ታሪኽ ሰሪሖም? ደይነበረ። 17 ዓመት ተዋጊኦም፣ ኣበይ ተዋጊኦም? ተዋግኡ ትግራዋይ የለን። ኣነ ኣብዚ ተዋጊአ፣ ኣብዚ ዓጢቐ፣ ኣብዚ መሪሐ ድብለኒ የለን፣ የለን። ሞይትና ተኾይኑ እዋ 77 ብግእዝ እኮ 80 ማለት እዩ ብኣና ድዩ 80 እንተዘይኮይኑ ንሱዳን ክኸዱ ክንደይ ሚልዮን እዮም ጸኒቶም ተጋሩ? ሞት ደኣ ኩሉ ደለኩ ክንደይ ጸኒቶም? ገዝኦም እኽሊ መሊኦ ከሎ ክልምኑ ከይዶም ንሱዳን ክንደይ ጸኒቶም? ናብ ኤርትራውያን ክልምኑ ቆፎኦም ገለመለ ሓታቲሞም እኮ እዮም ክልምኑ ድመፁ። ተመስገን ዝበሃል ኣብ ትግራዋይ ኣሎ ድዩ? ሰይጣን ተመስገን ስለ ዘይብል ማለት እዩ። ስለዚ ኩሉ ግዜ ሕጂ እዞም ዕሱባት ኤሪትራውያን ተመሲሎም ኣብ ልዕሌና ውሕ ዝብሉ ዝነበሩ ነፍሲ ወከፍ ሕጂ መዓስ በሪሂልኩም መዓስ በሪሂልና እንተኢልና ሕጂ ብፍላይ እቶም ኤሪትራውያን መበቆል ዘለኩም ቆልዑ እሞ ኸዓ ኣሕዋትኩም መሲልኩም ብሩህ መጻኢ ተስፋ ዶ ናይ መን ዶ ናይ ሰልጠነ ዓጋመ ዶ ናይ መሓሪ ዓጋመ ዶ ናይ ኣጋእዝያን ዓጋመ ዶ ናይ ኣውራጃ ዓጋመ ዓወት ዶ ናይ ገለ ዓጋመ ዶ ትብሉ ስቕ ኢልኩም እዚኦም ናይ ኤሪትራ ኣይኮኑ። ብዕሱብነት ጥራሕ ዘይኮነ ብመሰረቱ ኩሉ ግዜ መበቆል ናይ ትግራይ ዘለዎም ዋላ እቶም ዓበይቲ ሓለፍቲ እየ ድብለኩም ዘለኹ ዋላ እቶም ተጋደሉ እዚኦም ብመሰረቱ እዚ ጃንዳ ናይ ማሕበር ለማኖ ትግራይ መበቆል ዘለዎም እዮም እዚኦም። ከም በዓል ጀነራል ተኸስተ ዶ ገለ መለ ትግራይ ዓጋመ ኣቦኡ ዋላ ይቃለሰላ ዋላ ይጋደለላ። ገሊኦም ናይ ባርያ መበቆል ዘለዎም ኣብ ካርነሽም ተወሊዶም ዳዕበዩ ኣነ ስኽፍ ኣይብለንን። ዎ ናይ ባርያ መበቆል ዘለዎም ሓረስቶት ርባዕ ናይ ካርነሽም ናይ 100 ዓመት ሃልዎም ናይ 50 ዓመት ዋላ 40 ዓመት ይጋደሉ። መበቆል ናይ ትግራይ ዘለዎ ኩሉ ግዜ ኣብ ትግራይ ይጽጋዕ። ንመሪሕነት ህዝባዊ ግንባር ዝጸልእ ደበለ ብነብሱ ዘይኤርትራዊ ሃገራዊ መንነት ዘለዎ። ብዘይ ኣነ እዚ ስቕ ኢለ ኣብ ኤሪትራ እንታይ እዮም ዝገብሩ ኣቦታትና እንድሕር ሃገራዊ መንነት ነይርካ ዶ ኤርትራዊ? እስኪ ናይ ህዝባዊ ግንባር ቅድሚ ህዝባዊ ግንባር እስኪ ሃገራዊ መንነት ኣለካ? ጣልያን ተመጸ ጸፍዓካ፣ እንግሊዝ ተመጸ ጸፍዓካ፣ ወያነ ተመጸት በዝባ ዘምተካ። እዚ ዘይኮነን ነይሩ ታሪክ ኤርትራ። ራእስታት ነይሮም፣ እዎ ራእስታት ግን ምዕሩይ ዝኾነ ምሕደራ ኣይነበረን። ራእሲ ንቑሕ እንተዝኸውን እንታይ ክገብር ንትግራይ ከይዱ? ራእሲ ጅግንነት ጥራሕ ሒዝካ ግን ሃገር ኣይመጽእን። ህዝባዊ ግንባር ንመን ወሊዱ እንድሕና ንኤርትራ ትበሃል ሃገር ወሊዱ? ህዝባዊ ግንባር ንፍርን ፈጢሩ ንኤርትራ። ህዝባዊ ግንባር ንኤርትራ ሰሪሕዋ። ህዝባዊ ግንባር ንኤርትራ ፈጢርዋ። ንህዝቢ ኤርትራ ከዓ ኣቦን ኣዲኡ እዩ ህዝባዊ ግንባር። ሃገራዊ መንነት ናይ ኤርትራ ናይ መን እዩ እንድሕልኩም ኣቦን ኣዲኡ ህዝባዊ ግንባር። ረፈረንደም ናይ ኤርትራ ናይ መን እዩ እንድሕልኩም ኣቦን ኣዲኡን ህዝባዊ ግንባር። ነዚ ፊስቶ ሙሉእ ሽግርን መከራን መስዋእትን እናተቐለበ ዝመፀ መሪሕነት ህዝባዊ ግንባር ዝጸልየ ዝብለኩም ናይ ኤርትራ መበቆል ዘለዎ ኢልኩም ትሓስቡ? ወይ ደም ዘለዎ ወይ ዝቐተለ ወይ ገለ ክህሉ ይኽእል እዩ ሓደ ሓደ ናቱ ብስርቅን ገለን ዝጠፍአ እንተዘይኮይኑ ኦሪጂን መበቆል ኤርትራዊ ዘሎ ናብርኡ ከመሓይሽ እቲ ናብራ ከቢድኒ ኢሉ ዝወፀ ክህሉ ይኽእል እዩ። ንህዝባዊ ግንባር ክቃወም ኢሉ በትሪ ዘልዕል ግን የለን። ምኽንያቱ ኣነ ኤርትራዊ እየ እንድሕር ክብል ኮይነ ቅድም ቀዳድም ንኤርትራዊ ክኸውን ዝገበረኒ መን እዩ እንተኢልና ኣቦይን ኣደይን ህዝባዊ ግንባር ጥራይ። እቲ ንህዝበይ እምበር ንዓይ ደይብል መሪሕነት ህዝባዊ ግንባር ወይ ስነ ሓሳብ ህዝባዊ ግንባር፣ እቲ ንሃገረይ እምበር ንዓይ ንደቀይ ዘይብል መሪሕነት ህዝባዊ ግንባር፣ እቲ ንሕና እምበር ንዓይ ወይ ኣነ ዘይብል መሪሕነት ህዝባዊ ግንባር፣ እቲ ኣብራኽ ናይ ምዕራባውያን ቆሽሚዱ ኣብ እግሩ ዘሰግድ እምበር ምእንቲ ትካቦ ምጽወታ ኣሜን ኢሉ ዘይሰግድ ህዝባዊ ግንባር፣ ብትካቦን ምጽወታን ዘይታለል ሓያል ስነ ኣእምሮ ኣቋውማ ዘሎ መሪሕነት ህዝባዊ ግንባር። ስለዚ ህዝባዊ ግንባር ኣቦኻ ብምዃኑ ትሕበን እምበር ህዝባዊ ግንባር ኣቦኻ ምዃኑ ዝጸልእ ኤርትራዊ ዘሎ ኣይመስለንን። ኣነ እየ ብመሰረቱ። ስለምንታይ እንተልኩምኒ ኣነ ኣቦይን ኣደይን ክሒደ ኣይፈልጥን። ስለዚ ኣቦይን ኣደይን ናይ ዓጽምን ናይ ደምን እንድሕር ኮይኑ ናይ መንፈስ ናይ እምነት ናይ ዕላማ እንተኮይኑ ግን ኣቦይን ኣደይን ቅድሚ እዩ ኣቦይ ዝሰርዖ ህዝባዊ ግንባር ጥራይ። ልዕሊ እዚ ካልእ ክብረት ዘሎ ህዝቢ ኤርትራ የለን። ልዕሊ ህዝባዊ ግንባር ካልእ ክብረት ኣለኒ ኢሉ ክደሊ ዝደሊ ኣብ ዓድዋ ከይዱ ሃገራዊ መንነት ዘቕረሮ ጋቢ ክኽደን መሰሉ እዩ። ዝጭርሕና ናይ ነብሲ ወከፍ ኤርትራዊ ጭርሖ። ህዝባዊ ግንባር እንታይ እዩ ኢልካ ግን ህዝባዊ ግንባር ኣቢልካ ደዲ ጸላእኻዮ እዚ እኳ ወዲ ተንቤን ይሄን እኳ ዓድዋ እያ ድዩ ህዝባ ኢሳያስ እኮ ኣብ ዓድዋ ኣኽሱም እዩ ድዩ ኢሳያስ ስብሓት እኮ ሰበይቱ ኣኽሱም እያ ዶ ንሱ እውን ከምዚ እዩ ድሕመ ዶ? እዚ ናይ ሃለውለው ናይ ማሕበር ለማኖ ትግራይ። ጅግና እንድሕር ኣሎ ብኤርትራ ንዓድዋ ክዝግሮ ጅግና እዩ ትውልድ ናይ ኤርትራዊ ትግራዊት ውደ በምንም ተኣምር። ኩሉ ኣብ ትግራይ ዝተወልደ ሃገራዊ መንነት ኤርትራዊ ዘሎ ተሰጎይ ኣብ ትግራይ ተወሊዱ እንድሕር ኮይኑ ሰብሲ ትግራዋይ ማለት ግን ኣይኮነን። ኣብ ኤርትራ ዝተወልደ ትግራዋይ ኤርትራዊ ማለት ኣይኮነን፣ ዋላ ወዲ ኣርባዓ ይኹን። ስለዚ ንስኹም እንታይ ትደልዩ? ክስተ እኮ ካባና እዮም እኮ ወዲ ተንቤን እኮ እዩ ዝመርሓካ ዘሎ። ስኻ እኮ ወዲ ክልዕል ዓውሎ ዶ ክልዕል ዓውሎ እዩ ዝመርሓካ ዘሎ። ስኻ እኮ ከምዚ ኣዴኻ ዶ ከምዚ ዶ? እዚ ሕልሚ እዩ። ዝነፍዐ ኤርትራውሲ ትግራዋይ ክኸውን ትጽዕሩ። ከምኡ ዝበሃል ግን የለን። ትግራወይቲ ኣደ እንታይ ትወልድ እንተልኩምኒ ከም ስብሓት ነጋ ኣመንዝራ፣ ሰራቒ፣ ሽፍታ ኣብ ህዝቡ ድሽፍት። ትግራወይቲ ኣደ እንታይ ትወልድ ከም መለስ ኣረሜን ገይ። ትግራወይቲ ኣደ እንታይ ትወልድ እንተልኩምኒ ከም ኣምባሳደር ስዩም መስፍን ገይ፣ ሰራቒ፣ ሓሳዊ፣ ዘማቲ ትወልድ። ከም ኣበይ ፀሃየ ሰራቒ፣ ሓሳዊ ትወልድ። ከም ኣበይ ገብረ ኪዳን፣ ገረብ ኪዳን ትብሎ፣ ከም ኣበይ ምሉእ ጨርቂ፣ እዚኦም ሓሰውቲ ከዓ ትወልድ ትግራወይቲ ኣደ። ልዕሊ እዚ ካልእ ኣይትወልድን እያ ትግራወይቲ ኣደ። መን እያ እሞ በሊሕ ተኣምር ዝሰርሕ ታሪክ ትሰርሕ በየን እያ እሞ ክትወልድ? እንተትህሉ ኣነ መርኣኹኒ። ኣነ ሓደ ትግራዋይ ብልሕ ዝበለ ኣእምሮ ኣለዎ እንተዝኸውን ነዚ ኩናት እዚ ከማን ንፈለጦ። ተዓዊትና ኢና ከይጀመርካስ ኩናት ተዓዊትና ኢና ተኣልሽና ኢና። እንታይ ደኣ እሞ እዚኣ ድያ እታ ፖለቲካ ናይ ትግራይ? እዚ ድዩ እቲ ርእሲ ናይ ትግራይ? ድሕሪ መጋረጃ ኮይኑ ኩናት ንዓና ንትግራይሲ እንታይ እዩ? ትልሂት እዩ። እንታይ ማለት እዩ ትልሂት? ፀወታ ማለት እዩ። ትግራዋይ ኣበየናይ ኩናት ኢኻ ተላሂኻ ትፈልጥ? ኣበየናይ ኢኻ ተዓዊትካ ትፈልጥ ትግራዋይ? ታሪክ ናይ ትግራይ ኣብ ታሪክ ህዝባዊ ግንባር እዩ ምርኮስ። ብዘይ ኣቦ ህዝባዊ ግንባር፣ ብዘይ ኣደ ህዝባዊ ግንባር ታሪክ ናይ ትግራይ ዝበሃል የለን። ዋላ ትግራዋይ ዘውለለይ፣ ዋላ ደብረፅዮን ስምዓዮ፣ ዋላ ጀነራል ፃድቃን ስምዓዮ፣ ስረ ዘዕጠቐ መሪሕነት ህዝባዊ ግንባር። ኣቦ ትግራይ ክትኮኑ ለይትን ቀትርን ዝፀዓረልኩም ህዝባዊ ግንባር እዩ። ታሪክ ናይ ትግራይ ዝበሃል ከዓ የለን። ታሪክ ናይ ትግራይ ኣሎ ዝብለኒ ሰብ ዋላ ትግራዋይ ኣይረኽበለይን። ብድሕሪት ክትፃረፉ፣ ብድሕሪት ክትፍክሩ እዚ እንዳቦኹም እዩ። ገዳይ ክትብሉ እንዳሓተነኹም እዩ። ከይገበርኩሞ ጌርና ክትብልዎ፣ ንሕና ዋላ እንዳገበርና ጌርና ኢና። ነቲ ዝተገብረ ብግብሪ ሰብ ክሪኦ ኣለዎ እምበር፣ ንሕና ከምዚ ደይ ሰራሕኹም ሰሪሕና፣ ደይ ሃነፅኩም ሃኒፅና፣ ደይ ጀጋኑ ጀጋኑ ኢና፣ ደይ መፅሓፍኩም መፅሓፍና እዩ፣ ደይ እዚ ሃለው ለው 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 ለው፣ እዚ እታ ተረግመት ትግራወይቲ ኣደ ዝወለደተይ። እዚኦም ኩሎም ሃለውለው ዝብሉ ዘለዉ እንታይ ዋጋ ኣለዎ እሞ? ክንደይ ሚድያ ርኢና ኮይና እንታይ ቁም ነገር ኣለዎ? ዕላማ ደይብሉ። ዕላማ ናይ ሓሶት እዩ። ሓሶት ንምንታይ? ሓሶት ስጋዕ ኣብቲ ማዕጾ ጥራሕ ኢኻ ተቕርቦ። ኣብኡ ነብሪ ኣሎ፣ ኣንበሳ ኣሎ ትብለካ፣ ግን ምስ እተኻ የለን፣ ኣንበሳ የለ፣ ገለ የለ። ስጋዕ ኣብቲ ማዕጾ ጥራይ። ናይ ትግራይ ነገርካ ኩሉ ግዜ ከይሰራሕኻ ሰሪሐ፣ ከይተዓወትካ ተዓዊተ፣ ታሪኽ ዘይብልካ ታሪኽ ኣለኒ። ደይ ጅግና ጅግና እየ። ትግራወይቲ ኣደኻ ከምዚኣ መቕበሪና። ትግራወይቲ ኣደ ትቐብሮ ጸላኢ ርእየ ኣይፈልጥን ኣነ። ንትግራዋይ ዝቐብሮ ግን ዝኾነ ሰብ ቀብሮ። ስልጣን ናይ ዘመነ ትግራይ ንምንታይ ተናዊሑ እንድሕር ኢልኩም፣ ደማዊ ኲናትን ብሉጻንን ሕሩያንን ከይከፍል መሪሕነት ህዝባዊ ግንባር ወሓለ ሕጽቦ ፖለቲካ ክገብር ዝደለየ ተዘይኮይኑ፣ ንስረ ናይ ትግራይ ኣይኮነን። ኣምሓራ ኣሎ በሎ በሎ፣ ጎጃም ኣሎ በሎ፣ ቀደም እውን ነይሮም ጎጃም፣ ቀደም እውን ነይሮም ኣምሓራ። ነዚኦም ምሕጻብ ኣይጸገሞን። ንገሊኦም ክሳዶም ቆሪጹ ደሪብዎም፣ ንገሊኦም ዝምባበ ስቢርዎም። እዚ መሪሕነት ህዝባዊ ግንባር እዩ። ትዕድለኛታት ምዃና ነቲ ታሪኽ ዝሰርሑ ኣቦታትና ኣለዉ። ስጋብ ሕጂ ታሪኽ ዝሰርሑ ኣለዉ። እዚኦም እዮም ኣቦታትና። ነዚኦም ዝጸልእ ሰብ ኣሎ እንተሎ ዓሻ ጥራይ። ኣነ ዕድመ ዝወሃብ እንተዝኾን ብዘይ ቀልዓለም ዕድመ ሄኖክ እንታይ ክዓብሰለይ ንዓይ? ነቶም ሰብ ርእሲ ኣቦታተይ ህብህብ ምበልኩም፣ ነቶም ፍላስፋታት ብዘይ ቀልዓለም ዝዕደል ነይሩ እንተዝኸውን። ስለዚ ኣቦ እዚኦም ወይ ከዓ ውላድ እዚኦም ኣያ እዚኦም ምዃን ግን ሓላል እዩ። ስለዚ ኣብ ጎኒ መንግስትና ኣለና ምባል ሓበን ይስምዓካ እምበር ሕፍረት ዝበሃል የለን። ንዓኻ ክትከብር እንተንኳኻ ክትከብር ትደሊኻ ኣቦኻ ክብር። ኣቦን ኣዲኡን ዘኽብር ናይ ዘለኣለም እንታይ ኣለዎ? ቅሳነት ኣለዎ። ነቦኹን ኣዲኡ ዝኽሕድ እንተኾይኑ ጡብ ኣዲኡ ዝነክስ ማለት እዩ። ንመራሕቲ ህዝባዊ ግንባር ዝጸልእ፣ ንመራሕቲ ህዝባዊ ግንባር ዘማርር ወይ ዝጸርፍ እንተሎ ትግራዋይ ጥራይ እዩ። ወይ ከዓ ሰሪቑ ኣጣፋፊኡ ዝመጸ እሞ ክምለስ ዘይደሊ ብድሕረይ ሰዓሪቱ ቆላ ገለመለ ድብል እዚኦም እዮም። ስለዚ ንሕና ኩሉ ግዜ ነዛ ሃገር እዚኣ ዝኾነ ጸሊም ከይርከባ፣ ዝኾነ ሽርፋም ከይርከባ፣ ዝኾነ ነገር ከይርከባ ኣይኮነን ኣብ ልዕሊ መሬት ዘሎስ ኣብ ትሕቲ መሬት ዘሎ ዝሓስብ መሪሕነት ኣለና። ስለዚ እዝን ወዲ ከምዝን ከዓ ንሕና ኩሉ ግዜ ንሕና ኤርትራውያን ንሕበነሎም ኣቦታት ኣለውና። እዞም ብስም ኤርትራውያን ዝሽቅጡ ከዓ ኩሉ ግዜ ኣነ ምናልባት ሓበሬታ ህቤ ክስቶ ትግራዋይ ክስቶ ትግራይ ጽልኢ እዩ ዝመስሎ። ከምዚ ንሳቶም ዘጸልሙ ከምኡ ጸለመ ዝበሃል የለን። ኣብ ፖለቲካ ህዝባዊ ግንባር ሓሶት ሰሚዐ ኣይፈልጥን ኣነ ስጋዕ እዛ ሕጂ ዕለት። ከለዎም የብልናን ኣይብሉን እዮም ንሳቶም። እናሰርሑ ከለዉ እንታይ ሰሪሐ? ሓደ ጅግና ተጋዳላይ ሕተቶሞ ኣነ ኣይብለካን። ክላ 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 ከይድካ ንክስቶ ሕተቶ ናተይ ጅግንነት ናተይ ታሪኽ ስቕልካ እዩ። እዚ ንሳቶም ክንደይ ዝሰርሕዎ ታሪኽ ታሪኽ ዘይተምሃርዎ መዓርግ ዶክተር ዶ ጀነራል ዶ ጳጳስ ዶ ሽኽ ዶ እዚ ናይ ትግራይ ባህሪ እዩ። ስለዚ ናይ ትግራይ ኣተሓሳስባ ኩሉ ግዜ ሕጂ ኣብዚ ሰዓት እዚ እንተሪኢኹሞ ኣብ ትግራይ ዝርከብ ዘሎ ኣፅዋር እንተትርእዩ ትድብደብ ዘሎ ንህዝቢ ኤርትራ ንምህላቕ እኮ ከምዚ ዓይነት ኣፅዋር ራሻ ከማን የብላን። ስለዚ እዚ ፈታዊና እዩ ሓላይ ህዝቢ ኤርትራ እዩ ናቶም። ኣብ መዓስከራት ትግራይ ዘሎ ህዝብና ኩሉ ተበኪሉ። ንምንታይ? ንኤርትራ ንምጽናት ዝተላዕለ እንተሎ ኣረሜን ጃንዳ ማሕበር ለማኖ ትግራይ ጥራይ። ጃንዳ ማሕበር ለማኖ ትግራይ እንታይ ዳይኖሶር ናይ ህዝቢ ኤርትራ። ስለዚ እዚ ናይ ፖለቲካ ሕጽቦ ናይ ማሕበር ለማኖ ትግራይ እንታይ እዩ ንዓና ደሪኤና እንድሕርና ዘይጠፍእ መብራህቲ። ንውሉድ ወለዶ ዘይጠፍእ መብራህቲ ዝተኸለ እንተሎ መሪሕነት ህዝባዊ ግንባር ጥራይ። መሪሕነት ህዝባዊ ግንባር ከም ነቢያት ዝተተንበዮ ኣብ ግብሪ ከየውዓለ ከዓ ርእየ ኣይፈልጥን እየ። ኣነ እኮ ክጸልእ እንድሕር ኮይነ ንሰብ እኮ እዚ ጎደሎ ረኺበሉ ክብል ኣለኒ ንመሪሕነት ህዝባዊ ግንባር። ዝበልዎ ኩሉ ኸውን። ደሓንጸጽዎ ኩሉ ዕወትሉ። እንታይ ኣለዎ? ንኸመይ ክጸልኦም ነዞም ኣቦታተይ እዚኦም? ዕድል እንተለኒሲ ኣነ እምበር እንዳኽበርኩም ክነብር ኣለኒ። ህዝባዊ ግንባር ዝተዛረቦ ቃልሲ ሓንቲ መዓልቲ ኣብ መሬት ወዲቓ ድብለኒ ሰብ የለን። እዚኦምሲ ሓሰውቲ እዮም ዝበልዎ ዘይከውን እንተትብሉኒ ኣነ ምኣመንኩ። ሓንቲ መዓልቲ ጌጋ ረኺበ ኣይፈልጥን እየ ካብ ተዛረቦ። ፍላስፋ ወዲ ኤፍሬም ዝበሎ ድሕሪ 20 ዓመት ሕጂ፣ ክቡር ፕረዚደንትና ዝበሎ ድሕሪ 50 ዓመት ሕጂ። ነቢያት እምበር ሰብ ድዮም እዚኦም? እታ ባዕልና ዝሃነጽናያ ጭፍራ ባዕልና ክንዕንዋ ናይ ግዜ ሕቶ እዩ። ወ እዚኦም እዮም ኣቦታትና። መዓስ ብዘየገድስ ናይ ግዜ ሕቶ እዩ ተኢሎምኻ። ወያነ ድሕሪ ኲናት ናበይ ኢልኩም ፍላስፋ ወዲ ኤፍሬም? ናበይ? ቡብ ዝብል ዘሎ ባቡር ኢሉ ስእሉ ወይ እንፎጂን ተተኺልዎ ዘሎ ሰብ ኢሉ መፂኡ ዶ? እወ። ሕፅቦር ፖለቲካ ኸ እዚ ብዘይ ደማዊ ኲናት ህዝቡ ዝሓሊ መሪሕነት እንተሎ ህዝባዊ ግንባር ሓደ ኤርትራዊ ክጠፍኦ ዘይደሊ፣ ሓደ ኤርትራዊ ክስንክሎ ዘይደሊ። ነዚ ግን ዘይተኸፍሎ ዋጋ ከይመስለኩም። ዕድመ ንእስነቶም ከፊሎምሉ፣ ዕድመ ግዜኦም ክፃወትሉ ዝግብኦም ኣብ ፖለቲካ ዓለም ተፀሚዶም ለይትን ቀትርን ከይደቆሱ ሓዲሮም ርእሶም በሪሖምሉ እዮም። ክስሕቕሉ ዝግብኦም ኣብ ሃገር ሓለዋ ተጸሚዶምሉ እዮም። ውዒሎም ሓዲሮም ዝሓንጸጽዎን ዝተለምዎን ኣብ ግብሪ ዘውዕሉ እንተሎ መሪሕነት ኣሜሪካ ኣይኮነ፣ መሪሕነት ቻይና ኣይኮነ፣ መሪሕነት ህዝባዊ ግንባር ንዲሞክራስን ፍትሕን። ስለዚ ብህዝባዊ ግንባር ዝላገጽ ሰብን ብህዝባዊ ግንባር ዘይምካሕ ሰብ ተሎ ጥራይ ጽሉል ሰብ ጥራይ። ብሃገራዊ ድሕነቱ ዝደራደር ሰብ ተሎ ትግራዋይ ጥራይ። ኣብ ሃገራዊ ድሕነትካ ምድርዳር ዝበሃል የለን። ዋጋ ዕዳጋ ዝበሃል የለን ብሃገራዊ ድሕነትካ። ዋላ ኣዴኻ ትኹን፣ ዋላ ኣቦኻ ትኹን። ኣቦኻ ኣዴኻ ናይ ስጋ እምበር ናይ ሃገራዊ እምነት ወይ ከዓ ናይ መትከል ናትካ ኣይኮኑ። ስለዚ ኣቦኻ ኣብ ገዛ ይደንብረካ፣ ሃገር ግን ኣብ ደስ ዝበለካ ተንብረካ ማለት እዩ። ኣፍ ልብኻ ነፊሕኻ ደቂስካ ክትሓድር። ኣብ ኤርትራ ዘሎ ሰላም ኣብ ቻይና ኣሎ ድዩ? ኣብ ኤርትራ ዘሎ ሰላም ኣብ ኤውሮጳ ኣሎ ድዩ? እዚ ቆልዓ ከይጠፍኣካ ኣፈሪምካ ትወስዶ ትመጾ ኣብ ኤውሮጳ እኮ ሰላም ኣሎ፣ ዲሞክራሲ ኣሎ። ገለገለ ሰባት ብደቂቕ ስለ ዘይትርእይዎ። ኣብ ኤርትራ መብራህቲ ጠፊኡ፣ ቆልዓ ጠፊኡ ግን ሰሚዕና ኣይንፈልጥን ኢና። ሳላ መን እዩ? ሳላ መሪሕነት ህዝባዊ ግንባር። ሳላ እቲ ውሕሉል። ቆልዓ ተዓሚጻ፣ ቆልዓ ተገቲታ፣ ሰበይቲ ተመንጢላ፣ ሰበይቲ ተሓሪዳ። ኣብዚ ኤውሮጳ ንቡር እዩ። ቻነላት ናይ በዓል ጣልያን እንተትሰምዖ ገለ መለታት፣ በጀካ ተሓሪዳ፣ ተቐቲላ፣ ተዓሚጻ፣ ጠፊኣ፣ ደሃያ ኣጥፊኡ፣ በዓል ፈረንሳ ከምኡ ኮይኑ፣ ኣብ እንግሊዝ ከም ዝጠፊኣ፣ እዚ ዶ ኣይኮነን? መብራህቲ ጠፊኡ ግን፣ እወ፣ ሰብ ጠፊኡ ግን ሰሚዕና ኣይንፈልጥን። ሳላ እቲ ውሕሉል መሪሕነት ህዝባዊ ግንባር ዝተረኽበ ሰላም፣ ሰላም ብሰላሙ ሓደ ዘይጠፍእ ብርሃናዊ ዘለዎ ሰላም እዩ። እዚ ሰላም ዝፈጠረ መንግስቲ ኸኣ ክኸብርን ክምስገንን ይግብኦ። ነፍሲ ወከፍ ኤርትራዊ ክሕበን እንተኾይኑ ኸኣ ብታሪኹ፣ ብፈጣሪ ታሪኹ ወይ ከኣ ብመስራቲ ታሪኹ ኸኣ ክሕበን ይግብኦ። መስራትን ፈጣርን ታሪኽን ሃገራዊ መንነትናን መን እዩ እንተኢልና፣ መሪሕነት ህዝባዊ ግንባር ንዲሞክራስን ፍትሕን እዩ። ንጸላእቱ ዕረ፣ ንፈተውቱ ኸኣ መዓር እዩ። ህዝባዊ ግንባር ዝተለሞ ናይ ፖለቲካዊ ሕንጻጽ ኣብ ግብሪ ከይወዓለ ደቂሱ ይፈልጥን። ኣላህዮምና፣ ተሓኒቕና፣ ፈሪስና፣ ሻዕውያ ከምዚ ገይሮምና፣ ናብዚ ተገሚዕና፣ እዚ እንታይ ትፈልጦ? ኣብ ገዛኻ ነፍሲ ወከፍ ትግራዋይ ስለ ዘይፈልጥ ጥራይ ምስ መን እበኣስ ከም ዘሎ ዶ ይፈለጠ? ኢሳያስ፣ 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 ንሕና ኩላህና ኢሳያስ። ትግራዋይ ኣይትፈልጦን ኢኻ። ነፍሲ ወከፍ ኤርትራዊ ኢሳያስ። ኢሳያስ ስነ ሓሳብ እምበር፣ ኢሳያስ ኣይኮነን ነቲ ሽጉጥ ሒዝዎ ድኸይድ። ስነ ሓሳብ ኢሳያስ ግን ኩሉ ግዜ ኤርትራዊ ስጋብ ዘሎ ዘይኮነ፣ ዋላ ምስ ተሰውአ፣ ምስ ኣረገ፣ ምስ ዓበየ፣ ብስነ ሓሳብ ህዝባዊ ግንባርን ስነ ሓሳብ ኢሳያስ ኢና ንኸይድ። ካልእ ደኸይድ የብልና። ፍላስፋ ወዲ ኤፍሬም፣ በቶም ዓበይቲ ኣቦታትና ብናቶም ስነ ሓሳብ ኢና ንጓዓዝ። ሕጂ መሪሕነት ዘይተቐየረ ዶ ከምዚ ትብሉ ኣለኹም ብዙሓት። ሕጂ እውን ኣነ ደጊመ ከስምረልኩም እዚኣ። ህዝባዊ ግንባር ሰብ ኢና ንቕይር እምበር፣ ስነ ሓሳብ ህዝባዊ ግንባር ኣይንቕይርን ኢና። ጀነራል እንተተቐይሩ ሰብ እዩ ዝቕየር፣ ስነ ሓሳብ ናይቲ ጀነራል ኣይቅየርን። ኢሳያስ እንተተቐይሩ ሰብ ኢና ንቕይር፣ ስነ ሓሳብ ናይ ኢሳያስ ግን ኣይቅየርን። እዚ ንውሉድ ወለዶ ፈተውትና ጸላእትና ክፈልጥዎ ዘለዎ። ልዕሊ እዚ ንሕና ንህዝባዊ ግንባር መን ኢና እንድሕር ስነ ሓሳብ ህዝባዊ ግንባር ዝቕየር ዘሎ ከይመስለኩም። ዋላ እቶም ሃገራውያን ሓደ ሓደ ግዜ ዋ ዓብዮም እዮም ዋ ገለ ኣይትፈልጥዎን እዮም ኣካይዳ ህዝባዊ ግንባር። ዓቕምና ንፍለጥ። ሓዳርና ንግበር፣ ደቅና ነዕቢ፣ ተማሂርና ተለኻ ንመሃር። ኣካይዳ ህዝባዊ ግንባር እንታይ እዩ? መለኮታዊ ሓይሊ እዩ። መንፈሳዊ ረቂቕ እዩ፣ ኣይንፈልጦን ኢና ንስኹም። ጥራይ እንታይ ክትገብር ከምዚ ኣብ መጽሓፍ ቅዱስ ኣይትመራመር ዝብል ኣይትመራመሩ። ጥራይ ብስነ ሓሳብ ህዝባዊ ግንባር ተመራሕ፣ ንናብራኻ ብኡ ምራሕ፣ ንደቅኻ ብኡ ምራሕ። ንስኻ ኩሉ ግዜ ንፉዕ ኮንካ ክትወጽእ ትኾንካ። ሰብ እንተወጺኡ ክመሃርን ክሰርሕን ኣለዎ። ስለዚ እዚ ካልእ ህዝባዊ ግንባር ከምዚ ዶ ሰብ እንተተቐይሩ፣ ኢሳያስ ተተቐይሩስ ህዝባዊ ግንባር ኩሉ ዝቕየር ዝመስሎ። ሰብ ኢና ንቕይር እምበር ህዝባዊ ግንባር ዝሃነጾ ስነ ሓሳብ ንውሉድ ወለዶ ብኡ ኢና ንኸይድ ንዘለኣለም። ንዘለኣለም። ኣብ ዋይት ሃውስ ዘሎ ሕጊ ትራምፕ ኣይቅይሮ፣ ዋላ ቢል ጌትስ ይኹን ትብልዎ ኣይቅይሮ፣ ኦባማ ኣይቅይሮ፣ ሓደ ይምጻእ ኣይቅይሮ፣ ቡሽ ኣይቅይሮ። ናይ ዋይት ሃውስ ሕጊ ሰብ ይቕይሩ እምበር ኣይቅይሮ እዮም። ንሕና ኻኹም ኢና። ኣትመራራሕ ንልቢ ክኾነኩም። ሰብ ኢና ንቕይር እምበር፣ ስነ ሓሳብ ህዝባዊ ግንባር ክቕየር ኢሉ ዝሓልም እንድሕር ኣሎ፣ ወዲ ዓድዋ ኹን ወዲ ኣኽሱም ወይ ኤርትራዊ እንተሎ ዓሻ ጥራይ። ስነ ሓሳብ ኣይቅየርን እዩ። ኤርትራ ብኸመይ ትነብር፣ ንኤርትራ ዝምችኣ፣ ንህዝቢ ኤርትራ ዝምችኦ፣ እዚ ስነ ሓሳብ ናይ መሪሕነት ህዝባዊ ግንባር እዚ ኣይቅየርን እዩ። ሰብ ግን ይቕየር። ክንደይ ተሰዊኦም ጀነራላትና፣ ካልእ ጀነራላት ተቐይሮም። ጀነራል ውጩ ንመን ተኪኡ? ንጀነራል ፊሊጶስ ተኪእዎ ኣሎ። ሓቀይ ድዩ? ሰብ ኢና ንቕይር። ዋላ ቦታ ቦታ ተተቐይሩ፣ እቲ ሓደ ኣብ መዓድን ይኸይድ፣ እቲ ሓደ ሰብ እዩ ዝቕየር። እቲ ሕጊ ግን ኣይቅየርን። ስለዚ ነፍሲ ወከፍ ኤርትራዊ ክንፈልጦ ዘለና፣ ዋላ በዚ ኢና ንኸይድ እምበር ካልእ ዝቕየር የለን ኣብ ህዝባዊ ግንባር። ዋላ ብድሕሪ ሕጂ ክስቶ ዶ ይተቐየረ ገለ መለ ኣይትበሉ። ሰብ እንተተቐየረ ኣይቅየርን እቲ ስነ ሓሳብ ህዝባዊ ግንባር ማለት እዩ። ካልእ ምናልባት ኣብ መወዳእታ ክብሎ ዝደሊ፣ ሎሚ ሓደ ህልው ኩነታት እንታይ ኣሎ? ኣብ ምዕራብ ትግራይ ዝነበረ ኩሉ ናይ ትግራይ ሰራዊት ተረፍሪፉ ካብ ሸራሮ ኣትሒዝና ክሳብ ዓዲ ዓሮ በፂሑ ኣሎ። ንሽረ ተገምጊሙ 15 ኪሎ ሜትር በፂሑ ተሪፍዎ ኣሎ ሰራዊት። ሸራሮ ሙሉእ ብሙሉእ ኣብ ትሕቲ ቁፅፅር ናይ ኣብይ ኣሕመድ ወይ ናይ ፌደራል በፂሑ ኣሎ። ዓዲ ነብሪት ከምኡ፣ ዓዲ ዓሮ ዝበሃል ከምኡ ንዕኡ ሓሊፎም ሕጂ ንሽረ ናይ 15 ኪሎ ሜትር ተሪፍዎም ኣሎ። ብምብራቕ እውን ብዓፋር ሓደ ትንቢት ኣሎ። እቲ ትንቢት ከዓ ክፍፀም ሎሚ ለይቲ ይኹን ፅባሕ ሓቢርና ንሪኦ ማለት እዩ። ስለዚ ንሕና እንታይ ኢና ንብል ዘለና? ሕፅቦ ናይ ማሕበር ለማኖ ትግራይ እዩ። እቶም ንተጋሩ ነምሓሩ ክነላህዮም ኢና፣ ክንዕወት ኢና፣ ሓይሊ ኣለና፣ ኣፅዋር ኣለና፣ ሰሊምና ኣለና። ሕጂ ንልቢ ዘይብሉ ንትግራዋይ ኣፅዋር ሓይሊ ዝመስሎ ኣሎ፣ ሰብ ብዝሒ ሓይሊ ዝመስሎ ኣሎ፣ ኣይፈልጦን እዩ። ህዝቢ ኤርትራ 3 ሚልዮን እዩ። ን110 ሚልዮን ህዝቢ ኢትዮጵያን ንቢልዮናት ህዝቢ ዓለም ዝሰዓረ ግን መሪሕነት ህዝባዊ ግንባር። እዚ እቲ ስንክሳር ዝበሃል ወይ ከዓ ሓደ መለኮታዊ ሓይሊ ዝበሃል መሪሕነት ህዝባዊ ግንባር ኣብ ሓይሊ እምነቱ፣ ኣብ ሓይሊ ስምረቱ፣ ኣብ ሓይሊ ጅግንነቱ እምበር ኣብ ሓይሊ ቁፅሪ ኣፅዋርን ኣብ ሓይሊ ቁፅሪ ህዝብን ኣሚኑ ዘይፈልጥ እዩ። ስለዚ ትግራዋይ ኣብ ዓመት ሰለስተ ግዜ ደማሙ ትወልድ ኣዴኻ፣ ኤርትራዊት ኣደ ኣብ 10 ዓመት ሓደ ቆልዓ ትወልድ። ሕጂ ንዓና ብብዝሒ ህዝቢ ዒዕ እንተበልኩም ተጋሩ ኣምሓራ ኣሎ በሎ፣ ጎጃም ኣሎ በሎ ርኢና ኢና። ትበፅሕዎ ነገር ግን የለን። ሕጂ ከዓ ትግራይ ብሰሜን ሓዊ፣ ብምብራቕ ሓዊ፣ ብምዕራብ ሓዊ፣ ብደቡብ ሓዊ እዚኣ ተኣጒድዋስ ናይ በይና ሃገር ክልል ትግራይ እዩ። ድሮ ከማን ንትግራይ ዘመሓድር ሓደ ንድፊ ተነዲፉ ኣሎ ወይ ሓደ ንድፊ ነዲፉ ኣሎ ኣብይ ኣሕመድ ማለት እዩ። ሓቢርና ድሓን ንስማዓዮ። ኣቐዲምካ ምዝራብ ብዙሕ ስለ ዘይፈቱ ኣነ። እቲ ንድፊ ተነዲፉ ኣሎ፣ ግዝያዊ ንክልል ትግራይ ከመሓድር ዝኽእል ሰብ ተመዚዙ ኣሎ ማለት እዩ። ስለዚ እቲ ናይ ትግራይ እዞም ሃተፍተፍ ድብሉ ደቆም ኣብ ኣሜሪካ ኣቐሚጦም፣ ደቆም ኣብ ካናዳ ኣቐሚጦም፣ ደቆም ኣብ እንግሊዝ ኣቐሚጦም ብደቂ ድኻ ትግራወይቲ ዝፃወቱ መሪሕነት ጃንዳ ማሕበር ለማኖ ትግራይ ድሕሪኡ ደጊም ተወዲኡ። ልዕሊ ኩሉ ከዓ ኣነ ዮሃና ድብሎ ንመሪሕነት ህዝቢ ኤርትራ ወይ መሪሕነት ህዝባዊ ግንባር እንቋዕ ናብዚ ኣብቅዓካ። ከይሰልከኻ፣ ከይተሓለልካ፣ ለይትን ቀትርን ብዘይ ደማዊ ኲናት ንህዝቢ ኤርትራ መስተርሆት ዘምጻእኻ፣ ንውሉድ ወለዶ ሕጽቦ ናይ ዳይናሶር ሓጺብካ ንህዝቢ ኤርትራ መስተርሆት ዝሃብካ፣ ውሽጥን ወጻእን ህዝቢ ኤርትራ እንቋዕ ሓጎሰና ጥራሕ ድብል። እንቋዕ ሓጎሰና፣ እንቋዕ ሓጎሰና። ናይ ብሓቂ መንግስትና ነዊሕ ዝጥምት መንግስቲ እዩ። ንህዝቢ ኤርትራ ዘድልዮ፣ ንህዝቢ ዓለም ዘድልዮ፣ ንህዝቢ ከባቢ ዘድልዮ ናይ ነዊሕ ጠመተ ዘለዎ ሰፊሕ ዝኾነ ኣተሓሳስባ ዘለዎ መሪሕነት ህዝባዊ ግንባር እቲ ልኡላዊ መሬትና ብዘይ ደማዊ ኲናት ኣብ ትሕቲ ቁጽጽርና ኣእቲናስ ንዘለኣለም ከኣ ኤሪትራ ዝጻባእ ደይብሉ ኣንጻር ናይ ማሕበር ለማኖ ትግራይ ደምሲሱ ሰላም ዝረኽበሉ ህዝቢ ኤሪትራ ፈጣሪ ታሪኽ ሰሪሑ ኣሎ እሞ ክብርን ሞሳን ግብኦም ንሓይልታት ምክልኻልን ንመሪሕነት ህዝባዊ ግንባርን ንህዝቢ ኤርትራ ከኣ እንቋዕ ናብዚ ኣብቅዓና ክብል እደሊ። ስለዚ ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ ከኣ የኽብረኩም። ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ክዛዝም እየ። ስለዚ ጥንቅቕ ንበል፣ ካብቶም ዕሱባት፣ ኣፍንጫ ማሕበር ለማኖ ትግራይ እንተተሃርመ ዓይኖም ዝነብዕ ዘሎ ከኣ በዚኦም ክግረመና የብሉን። ኩሎም ኣኽላባት ናይ ትግራይ ናይ ዓድዋ እዮም። ጓሎም ወዶም እየ ዝብል ዘለኹ። ዋላ እተን ኣዋልዶም ንዐ ተፈትሒ፣ ንዐ ተፈታሕ፣ ንዓ ቆልዓ ትሕቲ ዕድመ ኣምጺኻ ኣብ ዓራት እንዳደቀስካ እንዳዓመጽካ፣ እዚ ፖለቲካ ናይ ትግራይ እዩ። ስለዚ በዚኦም ክንግረም የብልናን። ትግራዋይ እንተተዛረበ እንተተጻረፈ ከኣ ኣብዚ ማስ ሜድያ ኮይኑ እምበር ዝገብሮ ዓቕሚ የብለን። ኣብ ባይታ እንተሎ ትግራዋይ ካብ ክሹፍ ምግዛእ ናይ ሓዘን ኪድ ተበገስ ንትግራይ ኣድሕን። ኣየር ኣለኩም ኪዱ ኣድሕኑ ዓድኹም። ትግራዋይ ኣብ ዝኾንኩም ነተን ድኻ ተጋሩ ግን ሓዊ ትኹዕለን ኣለኹም እሞ ስለዚ በዚ ክዛዝም እየ። ጽን ኢልኩም ዝሰማዕኹምኒ ኣመስግነኩም ደጊመ። ከምቲ ልሙድ ኩሉ ግዜ ክብርን ሞጎስን ነቶም ንስለይ ንስለኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዕኦም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ነቲ ዘይሕለል መሪሕነት ህዝባዊ ግንባር ንህዝቢ ኤርትራን ይኹን። ብሃገራዊ መዝሙር እየ ክፋለየኩም። ሃገራዊ መዝሙር ናትና ግን ትርጉም ኣለዎ። ንስማዓዮ። ሃገራዊ መዝሙር ኤርትራ ኣንጉዕ እዩ። እስኪ ንስማዓዮ ሓቢርና እሞ ሰሰናዩ ልዋም ለይቲ ኣብ ዝመጽእ ግዜ የራኽበና። ዋርካ ብሓርነት ተደቢሱ። ግቡእ ግብራ።